ንዓይ ንዓይ ከይበልና ምፍልላይ ወጊድልና ዋልታ ሓድነት ገቲርና ዝነቐጸ ንኽንቀይል ዝወደቐ ንኽንተክል ከይንኸውን ዓዲ ውዕለት። መሳርዕና ክበታትን ሓዊ ክመልእ ዝብስን ኣባቲ ደያሕለፎ ቅልጥም ኩልና ክንሃቦ ዝነቐጸ ንኽንቀይል ዝወደቐ ንኽንተክል ከይንኸውን ዓዲ ውዕለት። ከይንኸውን ዓዲ ውዕለት። ሓደ ሸዊት ሃይለ፣ መብራት ሃይለ። ከይንኸውን ሽሻይ ኮነ ምልእተ ኪዳነ፣ ዳዊት ኣርኣያ። ምፍልላይ ወጊድና ዋልታ ሓድነት ገቲርና ዝነቐጸ ንኽንቀይል ዝወደቐ ንኽንተክል ከይንኸውን ዓዲ ውዕለት። ሚካኤል ካሕሳይ። መሳርዕና ክበታትን ሓዊ ክመልእ ዝብስን ኣባቲ ደያሕለፎ ቅልጥም ኩልና ክንሃቦ ዝነቐጸ ንኽንቀይል ዝወደቐ ንኽንተክል ከይንኸውን ዓዲ ውዕለት። ከይንኸውን ዓዲ ውዕለት ዘይዕውት ወላ ከይንኸውን ዓዲ ውዕለት ዘይዕውት ወላ። ሸዋልዲኖ ጸጋይ። ሳቡ። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ መቸም ኣይጠራጠርን፣ ሰላም ከም ትብሉን ሰላም ከም ትህልው ከዓ ኣይጠራጠርን። እቲ ምንታይ ሰላም ዝዝራእ ኣብ ዓለም፣ ሰላም ከም ዝዓጽድ ከዓ ባህርያዊ ተፈጥሮ እዩ። ኣብ ዓለም እቲ ዝኸበረ ዋጋ ዘለዎ ሰላም እዩ። ነቲ ዝኸበረ ዋጋ ሰላም ዝኸፈለሉ እንተለኻ ህዝብና ህዝቢ ኤርትራ እዩ። ስለዚ ሰላም ክህሉኻ ባህርያዊ ተፈጥሮ እዩ። ስለዚ ካብ ራስ ቄሳር ክሳብ ራስ ዲመራ ዘይኮነ ኣብዚኣ ኩላ ዓለም ዘለኹም ኤርትራውያን ሰላም፣ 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 ሰላም ንኹን። መደብና መደብ ደቂ ሓደ ልቢ ሎማዓንቲ ሒዛትልኩም መፅያ ዘለኻ ናፃ ዘተ እዩ። ቅድሚ ናፃ ዘተ ንዓኹም ቅድሚ ምሃበይ ግን ለንቀነ መቸም ከምዚ ትፈልጥዎ ዝነቐፀ ከብዲ ዝነበረ ገለመለ መቸም ዝተርከሰ ከም ዘሎ ስሪኦ ኣለኹ ኣብ ገፅኩም፣ ኣብ ገፅኩም ሪኦ ኣለኹ፣ ኣብ ገፅኩም። ስለዚ ጾመ ልጓም ስለ ዝነበረ ንኹሉ ምእመና ክርስትና እንቋዕ ጾመ ልጓም ፈታሓልካ ወይ ፈታሓልና ንብል። ብሓፈሻ ንምሉእ ህዝቢ ኤርትራ እንቋዕ ናብዚ ርሑስ ቅዱስ ክቡር ዝኾነ ኣውደ ዓመት ኣብቅዓና ወይ ኣብጽሓና። ብፍላይ ከዓ ነቶም ምእመና ክርስትና እሞ ከዓ ጸይምኩም ዝነበርኩም ብፍላይ ጾምኩም ጾም ቅዱሳን ይኹነልና፣ ጸሎትኩም ጸሎት ቅዱሳን ይኹነልና። ስለዚ እንቋዕ ኣብቅዓና፣ እንቋዕ ኣብቅዓኩም ትብል ኣላ መደብና፣ መደብ ደቂ ሓደ ልቢ ብስም ኩልኹም ተኸታተልቲ መደብና። እምበኣር ናይ ሎሚ ምሸት ናጻ ዘተ ክንብል ከለና እቲ መደብ ቅድም ንዓኹም እዩ። ሕግና ሕጊ መደብና መደብ ደቂ ሓደ ልቢ ኩሉ ግዜ ቅድም ንኦዲየንስ ወይ ከዓ ንተኸታተልቲ መደብ እዩ ዝህብ። ክሳብ እስኹም ትጅምሩ እንድሕር ደንጉዩ ግን መቸም ከምዚ ትፈልጥዎ ሓደ ሓደ ግዜ እንድሕር ባዕልኻ ተበጊስካስ ትፍጽሞ ኣለካ ባዕልኻና። ኣነ ኸዓ ንእሽተይ ርእሲ ሒዘ እየ ዝመጽእ፣ ባዕልኩም ክተስፍሕዎ ኣለኩም። እንድሕር ኣይነስፍሕን ኢና፣ ድቃስ መጺእና ኢና፣ ሰኺርና ጨሪምና ኢና ሎሚ እንተኢልኩም ከዓ እንታይ ይኸውን? ስለዚ ኣነ ባዕለይ ደይጨረምኩ ስለ ዝኾንኩ ድርጎስጎስ እንዳበልኩ ክኸይድ እየ። ስለዚ ከምቲ ልሙድ ከዓ ሕጂ ቅድም ንዓኹም ሃይ በሉኒ፣ ኣነ ከዓ ተቐቢለ ባዕለይ ክድውለልኩም እየ። ስለዚ ሸር ኤንድ ኢንቫይት ከዓ በልዎ ኢኹም ማለት እዩ። እምበኣር ናብዚ ኢንባክስ ክምለስ እየ። እንተሎ ክህብ እየ ዕድል፣ ተዘየለ ከዓ ሓንቲ ሙዚቃ ከጋብዘኩም እየ ማለት እዩ። ኦኬ። ስለዚ ኦኬ። የለኹም ግን ሓንቲ ሙዚቃ ከጋብዘኩም እየ ማለት እዩ። ኩላኹም ሰላም ከም ሕጂ ትኣትዉ ኣለኹም። ኣዜብ ጸጋይ ብሓፈሻ ብምሉኦም ካብ ራስ ቄሳር ክሳብ ራስ ዲሜራ ዋላ ናይ ኣውደ ዓመት 2000 ሰላምታ። ዕምበባ ጽጌረዳ፣ ዕምበባ ጽጌረዳ፣ ኣንጊሃስ ናበይ ከይዳ? ዕምበባ ጽጌረዳ፣ ዕምበባ ጽጌረዳ፣ ዕምበባ ጽጌረዳ፣ ኣንጊሃስ ናበይ ከይዳ? ኣንታ መን ደኣ ከስራኸ? ለማኖ። ንመሮ ቢራ ኢሎምኒ፣ ያለ ቤተ ቅሳነት ኣብኒ፣ ስኽፍ ኢሉኒ እንድዕለይ፣ በዓል ሽላ ምና ከይበልዑለይ። ስኽፍ ኢሉኒ እንድዕለይ፣ በዓል ሽላ ምና ከይበልዑለይ። ወሪዳ ኢሎምኒ ናብቲ ሩባ፣ ክኸይድ ዕምባባ እየ ክረኽባ። ኣብቲ ልሙዕ ሸኻ ብድንቁሳ፣ ከይበልዑለይ በዓል ነብሪ ኣንበሳ። ኣብቲ ልሙዕ ሸኻ ብድንቁሳ፣ ከይበልዑለይ በዓል ነብሪ ኣንበሳ። ቅጭነ ናበይ ደኣ ቢራ ዛውነየ፣ ቅጭን ቁኖ ናበይ ደኣ ከይዳ ከይትምኖ። ቅጭነ ናበይ ደኣ ቢራ ዛውነየ፣ እቺ ቆንጆ ናበይዳ ቢላ ዘልኩምኖ ዳዊት ተኽለማርያም፣ ሰላም፣ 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 ኩሎም ሰላም፣ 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 ከም ሕጂ ትኣትዉ ዘለኹም። ዕምበባ ጽጌረዳ፣ ዕምበባ ጽጌረዳ፣ ዕምበባ ጽጌረዳ፣ ኣንጊሃስ ናበይ ከይዳ? ኤምቢ ሙሴ። ዕምበባ ጽጌረዳ፣ ሰላም፣ ሰላም፣ ኩሎም መርሓባ። ጽጌረዳ፣ ኣንጊሃስ ናበይ ከይዳ? ኣታ ሸዊት ትግራይ። ከመይ ጌራ ካባተን ትፍለ? ሸዊት ትግራይ። ተጨኒቐ ኣሽካሊለ ናበይ ተሳሒቐ እንተሓተትክወን ተጨኒቐ ኣሽካሊለ ናበይ ተሳሒቐ። ኣታ መን ፍቕሪ ደይ ከበዶ ደሓን ይኸውን እዩ ዘይወረዶ ኣነ ሕሉፍ ፍቕራ ጸሚድኒ መሓዙት ጎረቤት ክስሕቐኒ ኣነ ሕሉፍ ፍቕራ ጸሚድኒ መሓዙት ጎረቤት ክስሕቐኒ። ኣየ ናበይ ደኣ ከይዳ እዛ ወለንተየ ሕጂ ቆንጆ ናበይ ደኣ ከይዳ ከይትምኖ። ናበይ ደኣ ቢላ እዛ ወለንተየ ሕጂ ቆንጆ ናበይ ደኣ ከይዳ ከይትምኖ። ጽጌረዳ ገለባ ግበሪ፣ ባባይ ገለባ ግበሪ፣ ዋላ ኣብ ሕልናይ ኣብ ሕቦይ ሕደሪ። ኣየናይ ጎረር እዩ እቲ ትኸድዮ፣ ኣየናይ ጫካ ድዩ እቲ ትውዕልዮ፣ እንታይ ገይርኪ ልበይ ድቃስ ትኸድዮ። እጭነ ናበይ ደኣ ቢላ እዛ ወለንተየ፣ እጭ ቆንጆ ናበይ ደኣ ቢላ እዛ ወለንተየ። ኣነስ ኣይደቀስኩን እንድዒ ንስኺ፣ ኣነስ ኣይቀሰንኩን እንድዒ ንስኺ፣ በዓል ሽራ መላኸይ። ኣየናይ ጎረር እዩ እቲ ትኸድዮ፣ ኣየናይ ጫካ ድዩ እቲ ትውዕልዮ፣ እንታይ ገይርኪ ልበይ ድቃስ ትኸድዮ። እጭነ ናበይ ደኣ ቢላ እዛ ወለንተየ፣ እጭ ቁኖ ናበይ ደኣ ከይዳ ከይትምኖ። ጽጌረዳ ገለባ ግበሪ፣ ኣታ ዕምባባይ ከም ገለ ግበሪ፣ ዋላ ኣብ ሕልናይ ኣብ ሕቦይ ሕደሪ። ኣየናይ ጫካ ድዩ እቲ ትኸድዮ፣ ኣየናይ ሞረር ድዩ እቲ ትውዕልዮ፣ እንታይ ገይርኪ ልበይ ድቃስ ትኸድዮ። እጭነ ናበይ ደኣ ቢላ እዛ ወለንተየ፣ እጭ ቆንጆ ናበይ ደኣ ቢላ እዛ ወለንተየ። ሕራይ ኣብቲ ኢንባክስ ክንሪአኩም ገለ ተለኹም ኣይፍለጥኒን። ኦኬ፣ ዘሎ የለን፣ ምኽንያቱ ይከታተለኩም ስለ ዝጸናሕኩ እውን ዝጸሓፈ ሰብ የለን፣ ሸር ዝበለ ሰብ እውን እኳ የለን፣ በጀካ ጓል ሃይለ። ሕራይ ደጊመ ተመሊሰኩም ኣለኹ፣ ተኸታተልቲ መደብና፣ መደብ ደቂ ሓደ ልቢ። ናይ ሎሚ ምሸት ኣርእስትና ናጻ ዘተ እዩ። ናጻ ዘተ ክንብል ከለና ንኹሉ ክንጥንቅፎ ኢና ማለት እዩ። ኣነ እኳ እቲ ቅድም ንዓኹም እየ ደልየ ነይረ፣ ግን ኣነ ባዕለይ ገለ ትንክፍ ትንክፍ ክንብሎ ኢና። ምናልባት ንሕና እዚ ዘለናዮ ወርሓት፣ እዚ ዘለናዮ እዋን እንታይ ይመስል፣ ከመይ ኣለና ብሓጺሩ። ብዛዕባ በጊዕ ምሕራድ ጥራሕ ዘይኮነ፣ ብዛዕባ ጸላእትኻ ምሕራድ እውን ኣሎ። ብዛዕባ ኣበላልዓ ዘይኮነ ትርር ክብል ዘለዎ እቲ ስኒ፣ ኣብቲ ጽንዓትን ሓቦን ኒሕን ከኣ ትርር ክብል ኣለዎ ኩሉ እቲ ጅማውቲ። ምናልባት እዚ ዘለናዮ ፈታኒ ዝኾነ ግዜ ነፍሲ ወከፍ ኤርትራዊ ዝፈልጦ እዩ። ፈታኒ ግዜ ክንብል ከለና ንጽኑዕ ሰብ ቀሊል እዩ፣ ንሰንኮፍ ሰብ ግን ከቢድ እዩ። ሰንኮፍ ሰብ እንታይ ይመስል፣ እንታይ ይመስለኩም? ሓንሳእ ምስ ጸልመተስ ዘይወግሕ ይመስሎ። ጸልማት ስለ ዘይፈቱ እዩ ዘይኮነስ ብተፈጥሮ ከምኡ ስለ ዝኾነ፣ ነቲ ጸልማት ከኣ ስለ ዘይቅበሎ። ምናልባት ሃዋህው ኣብ ኤርትራ ዘሎ ኣብቲ ዝለዓለ፣ ኣብቲ ኣዝዩ ዝመቀረ፣ ኣብቲ ኣዝዩ ዝበርሀ እዩ ዘሎ። ንገለ ገሊኦም ግን ጸልማት ክህሉ ግድን ባህሪ፣ ተፈጥሮ ባህሪ ካይዚ። ምናልባት ለንቀነ ቁሩብ ተሲኦም ዘለዉ መተካእታ ናይዞም ሃመማ እኩባት ሃመማ ማሕበር ጥሮታ ዝበሃሉ ኣለዉ። እዞም እኩባት ሃመማ ማሕበር ጥሮታ እንታይ እዩ ንዕኦም ሕጂ እቶም ማሕበር ጥሮታ ስራሕ ስለ ዘይብሎም እንታይ እዮም ዝገብሩ መስለኩም? እቲ ተዛማዲ ሰላም ንህዝብን ሃገርን ኤርትራ ዘይወሓጠሎም እዞም ማሕበር ንብሎም ዘለና ወይ እዞም ከዓ እኩባት ሃመማ ማሕበር ጥሮታ ሕጂ ለንቀነ እንታይ ይገብሩ ኣለዉ መስለኩም? ዕግርግር ይብሉ ኣለዉ። ብኣሞይ ትንክፍ ኣቢልናያ ነይርና ኢና። እቲ ዕግርግር እንታይ እዩ ሕጂ? ኩሉ ግዜ ዝብኢ ጸልማት እምበር ብርሃን ኣይፈቱን እዩ። ኩሉ ግዜ ከዳዕን ጠላምን ከኣ ሰላምን ቅሳነትን ራህዋ ኣይፈቱን እዩ። ሕጂ ኣብዚ ዘይፈትወሉ ግዜ ሕጂ ባህርያዊ እዩ ኣንጻር ኤርትራን ኣንጻር ህዝቢ ኤርትራን ውሕውሕ ክብሉ ወይ ከኣ እንጉይ ክብሉ ዙዝ ክብሉ ሃመማት ባህርያዊ። ሓድሽ ነገር ዝተረኣየ የለን። ዳርጋ ካብ ንመጽእስ 10 ዓመት ዶ ኮይኑ ሓቀይ? ካብ ንጅምር 9 8 ዓመት ለውጢ ትበሃል ኣላ፣ ኣይፈልጥዋን እዮም ሽማ። ቅዋም ትበሃል ኣላ፣ ኣይፈልጥዋን እዮም ሽማ። ምርጫ ገበር ኣይፈልጥዋን እዮም ሽማ። እሱራት ትፈትሑ ኣይመርፅዋን እዮም፣ ኣይፈልጥዋን እዮም ሽማ። ንመን እዮም ግን ከምኡ ድብሉ? መን እዮም ኮቶም ከምኡ ድብሉ ሕጂ? ሕጂ ኩሉ ሰብ ካብ ዓዲ ክወፅእ ከሎ፣ ብፍላይ ኣብዞም ዲያስፖራ ዘለና፣ ሃገረ ኤርትራ ንሶማል፣ ንማሕበር ለማኖ ትግራይ፣ ንሱዳን፣ ንጅቡቲ፣ ንየመን፣ ንስዑዲ ድሕሪ ሓቢልናላ ኢና መፂና። ሓቀይ ድዩ? ሓቀይ ወላ ተጋግየ? ነብስኹም ሓራ ከይትገብሩ። ካባይ ጀሚርኩም እዛ ሃገር እዚኣ ድልየቶም ውሰድዋ። ዝድመሓልናሉ ሕድሪ ሰማእታት ዝተሓንገጥናሉ ብረት ኣብ ገገዛና ጸጊዕና ወይ ከዓ ኣብቲ ምክልኻል ኣጸጊዕና እታ ታንኪ እቲ ኩሉ ኣብኡ ገዲፍና ኢና መጺና። ኮነሬል ታንኪ ገዲፉ፣ ሽጉጡ ገዲፉ፣ ካህን ቀሺ ታቦቱ ገዲፉ፣ መስቀሉ ገዲፉ። ሓቀይ እንዴ? እዚኣ ንሰማማዕ ዲና? ኣለኹም ዶ ምሳይ? ንሰማማዕ ዲና? እወ፣ ሕጂ እዚ ኩሉ እዚ ከምዚ እንድሕር ተገይሩ ኮይኑ፣ ኣብዚ ዲያስፖራ ምስ መጻና ሓድሽ ኤርትራዊ ምዃን ኣይኮነን። ነቲ ዝኣበስካዮን ዝተበደልካዮን እቕሬታ ምሕታት ሓያል ስነ ልቦና እዩ። ኣነ በዲለ ምዃነይ ይፈልጥ እየ። ንመን እየ በዲለ? ንማንም ግን ኣይበደልኩን። ንመን እየ በዲለ እንተልኩም፣ ንሰማእታት እየ ኣነ በዲለ መጽእ። ነቶም ህሉዋት ገለመለ ኣይበደልኩን። ዝበደልኩዎ እንተሎ ዝመሓልኩሉ ሕድሪ ሰማእታት ጠሊመ፣ ከዲዐ፣ ኣነ ናብራይ ከመዓራሪ፣ ናብራይ ከመሓይሽ ኢለ፣ ባሕርን ሳህራን ጋዕ መስትሒት እናተባሃልኩ ኣብዚ ዓዲ መጽየ። እዚ ናይ መዓስ እዩ ንብል ዘለና? እዚ ክንብል ከለና ሃገራዊ ሒዝና ዝመጻና ይበዝሕ። ሓዊ እንዳተናኸሰት እዞም ማሕበር ወይ እዞም ንብለኩም ዘለና እኩባት ሃመማ ማሕበር ኣረጋውያን ሃገረ ኤርትራ ብናፓል እንዳተጠብሰት ኣብ ሰብዓታት ሃገረ ኤርትራ ሓንትን ሓዋሩን መሬታ እምበር ህዝባ የድልየና እናተባሃለ ኣብ ሰማንያታት ነዚኣ ሃገር እዚኣ ራሕሪሑ ናብርኡን ደቁን ከመዓራሪ ኣብ ድሕሾ ኮፍ ኢሉ ሕጂ ግዜ ጥሮታ ምስ ኣኸለ መንግስቲ ኤርትራ ከም ዝተትኸውን እስያስ እባ ተትምረጽ፣ እስያስ እባ ተትቕየር፣ ዋላ ከደይ ንፍትን፣ ሰላም ተኾነ ጽቡቕ፣ ሓዊ ተተቓጸለት ሃገር ከዓ ጽቡቕ። ምኽንያቱ ንሕና ኣሊና የሊናሲ ምእተዊ የብልና። ኣንያ እታ ጭርሖ ናይዞም እኩባት ሃመማ ማሕበር ኣረጋውያን ወይ ማሕበር ጥሮታ ዝበሃሉ። እዚኦም ሕጂ ካብ ናተይ ናትኩም ዝኸፍእ ገበን ዘለዎም እዮም። ካብ ናተይ ናትኩም ዝኸፍእ ኣበስ ዘለዎም እዮም። ኣበስኦም እንታይ እዩ እንተኢልና፣ ሃገረ ኤርትራ ኣብ ትሕቲ ፌደሬሽን ተቖሪና ከላ፣ ሃገረ ኤርትራ ዕሸል እናተመንጠሉ፣ እዛ ሃገር እዚ ኣይትኾነናን ኢሎም ርሕርሕ ኣቢሎማ ዝወፁ እዮም። ገሊኦም ናይ ጀብሃ ነበር እዮም፣ ገሊኦም ጀብሃ ዘይፈልጥዋ እዮም፣ ተጋደልቲ ዝነበሩ ሃዲሞም ዝወፁ፣ ገሊኦም ከዓ ጠቕላላ ነቲ ገድሊ ዘይፈልጥዎ፣ ብባህሪ ብሃውሪ ዝፈልጥዎ፣ ገሊኦም ሃይማኖተኛታት እዮም፣ ገሊኦም ኣውራጃታት እዮም፣ ገሊኦም ዓዳውያን እዮም። እዚኦም እኩባት ሃመማ ማሕበር ጥሮታ ኣብዚ እንድሕር ሪኢኹሞ ሕጂ እቲ ምወላ ናይ ወያነ ኣሎ እዩ፣ ደየለ ከይመስለኩም። እቲ ቀንዲ ነዞም ማሕበር፣ ነዞም እኩባት ሃመማ ማሕበር ኣረጋውያን ግን እንታይ እዩ ሕጂ ሽግር ኮይንዎም? ኣብ ዓመት ሓደ ግዜ ክልተ ግዜ ክትፎ ክበልዑ ከዱ ነይሮም። ደቂ 17 18 ኣዋልድ ከዓ ሳላ ኢትዮጵያ ተሳእኒ ኢለን ኣብ ዓመት ሰለስተ ግዜ ዝወልዳ ከም ድሌትካ ኢኻ ጓል ኣብኡ ትረክብ። ሰምዐት እዝኒ መቸም ከምኡ እዩ ከዓ ሓቂ። እዚኦም ሕጂ ነዚአን ኣብኣ ከይዶም ቫኬሽን ዝገብሩላ ዝነበሩ ኣዲስ ኣበባ እሞ የለን፣ መቐለ እሞ የለን፣ ኣኽሱም እሞ የለን፣ ጎንደር እሞ የለን። እንታይ ክገብሩሎም ማሕበር ኣረጋውያን ሕጂ? ዓይኒ ብለይ ስኒ ብለይ ኢሎም ሕጂ ተሲኦም። ደይ ንፍትን ዋላ ሕጂ ደይ ንፍትን፣ ተደልያ ሊብያ ትኹን፣ ተደልያ ሶማል ትኹን፣ ተደልያ ዒራቅ ትኹን፣ እንታይ ገዲሽና ንሕና? ስጋዕ ዘለና ግን ክንፍትን ኣለና። ፈተነ ይካየድ ኣሎ። ሕጂ ሓደ ሓደ ክልተ ግዜ ሰንኮፍ ሰብ ተረኺቦም ከዓ መፍተቶም እዮም ዝውድኡ። ሰንኮፍ ሰብ ንህይወቱ ኣይከውን፣ ንስድርኡ ኣይከውን፣ ንሃገር ኣይከውን። ሰንኮፍ ሰንኮፍ እዩ። ሓንቲ ሰንኮፍ ዝወቐለት ተኽለሲ ትፈርድ እያ? ኣይትፈርን እያ። ኣብ ጽቡቕ ዝኾነ ባይታ ዝፈረየት፣ ዝተተኽለት ተኽሊ ፍሪኣ ምቁር እዩ፣ ጽቡቕ እዩ፣ ቆጽላ ጽቡቕ እዩ፣ ሰብ እውን ይጥቀመላ። ሓደ እኹል ኣተሓሳስባ ሰብ ዘለዎ፣ ሓደ ኣብ ዕላሙ ጽኑዕ ዘለዎ ሰብ ከዓ ከም ሓንቲ ዓባይ ተኽሊ ጌርኩም ውሰዱ። ብናተይ ኣገላልጻ እዩ። ንምንታይ ኢና ከምኡ ንገብር? ኩሉ ግዜ ንዓና ክጥዕመና እምበር ንማንም ክጥዕሞ ዝደሊ። እዚ መንግስቲ እስያስ ዶ፣ ዝገለ ዶ፣ ዝገለ ዶ፣ እዚ እዞም እኩባት ሃመማ ማሕበር ኣረጋውያን ሕጂ እንታይ ይግበር ኣሎ፣ እንታይ ይስራሕ ኣሎ ንዝከታተል ኣብ ሶሻል ሚድያ ንከታተል እየ ዝብል ኣነ። ኩላህና ሕጂ እቲ ምክትታል ናትና ሕጂ ናበይ ገጹ ክኸይድ ኣሎ፣ ህሉው ኩነታት ክኸውን ኣለዎ። ንሕና ኩሉ ሻዕ ንከታተሎ። ናበይ ገጽና እንታይ ይመስል ክንብል ኣለና። ሎሚ እንታይ ተማሂርና፣ ሎሚ ኸ እንታይ ክንምህር ኢና፣ ሎሚ እንታይ ሰሚዕና፣ ጽባሕ ኸ እንታይ ክነስምዕ ኣለና። እዚ ባህርያዊ ክኸውን ኣለዎ ናይ ነፍሲ ወከፍ ኤርትራዊ። ቅድሚ እቲ ኣብቲ መንግስቲ ምእታወይ ቅድም ከም ህዝቢ ማለት እዩ። ከም ህዝቢ ንሕና ክንገብሮ ዝግብኣና እንታይ ኣሎ? ከም ህዝቢ ክንህሉ እንድሕር ኮይናስ እንታይ ክንገብር ኣለና? ህዝቢ ሓደ ጥርኑፍ ዝኾነ ናይ ሓንቲ ሃገር፣ እዚ ህዝቢ እዚ ብዘይቲ ሃገር ኣይከውንን እዩ። ጥርኑፍ ዝኾነ ሓሳብ ግን ክህልዎ ኣለዎ። ጥርኑፍ ዝኾነ እንዳ ሳዕስዒት፣ ጥርኑፍ ዝኾነ እንዳ ሕሜታ ኣይኮነን ዝኸውን። ጥርኑፍ ዝኾነ ናይ እንዳ ስቕ ኢልካ ሃገር ምሻጥ ኣይኮነን። ጥርኑፍ ዝኾነ ናይ ሓደ ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ክኾን ኣለዎ። ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ኒኩለር ናይ ራሽያ፣ ኒኩለር ናይ ሰሜን ኮርያ፣ ኒኩለር ናይ ትራምፕ ዝንቕንቕ ኣይኮነን። ዝንቕነቕ ነይሩ እንተትኸውን ክብርን ሞሳን ይግብኦ ነቲ ጅግና ተቢዑ ዘትብዕ ህዝብን መንግስትን ኤርትራ ምዃኑ። ንዖም ንቕነቕ መበሎም። ንዖም ምሰዓረ። ንዖም ዝስዕሮም ኣሎ? የለን። ንዖም ዝጸርፎም ከ መሊኡ? መን ኢኸ ትጸርፍ? ሓደ ጦርቋሽ ዘይጠቅም ሃገር ሸይጡ ዝመጸ። መን ኢኸ ትጸርፍ? ሓንቲ ስቕ ኢላ በጋሚንዶ ዝነበረት፣ ፈቐድኡ ዝነበረት፣ ስቕ ኢላ መሕደሪኣ ዘይትፈልጥ ነበረት ትጸርፎ። ንመን እያ ትጸርፍ? እሞ ሰላይ ክጸርፍ፣ ኣብ መልሓሳ ዘሎ ክጸርፍ ትኽእል እያ። እቲ ሓቅን ክውንነትን ግን ንሱ ይኮን። ነቦኻ ተኽብሮ እምበር ነቦኻ ኣይትሕስሮን ኢኻ። ነዴኻ ተኽብራ እምበር ነዴኻ ኣይትሕስራን ኢኻ። ዋላ ሕማቕ ትኹን ኣዴኻ። ኣዴኻ፣ ሓትነኻ፣ ኣሞኻ ፍልልይ ኣለዎም እዚአን። ኣደ ኣደ እያ። ምኽንያቱ እታ ኣደ ኣብዚ ዘለዋ ኢድ ሓፂርዋ ደይ ክተብልዓካ ትኽእል፣ ደይ ክተስትየካ ትኽእል፣ ደይ ክትንእደካ ትኽእል። እታ ሓትነኻ ሃብታም ኮይና መዓር ጠስሚ ክተብልዓካ ትኽእል። ልዕሊ ኣደ ግን ክብሪ ኣለዋ ይብላ። ክንዲ ሕፃብ ናይ ኣደ ኣይኮነን። ኣደ ክንዲ ሓትነ፣ ሓትነ ክንዲ ኣደ ኣይትኸውን። ኣደ እቲ ምረትን ቅንጅሕትን 9 ወርሒ ኣብ ከብዳ ክትሓዝለካ ከላ ወይ ኣብ ከብዳ ክተቐምጠካ ከላ፣ ዝባና ክትሓዝለካ ከላ፣ ሓትናኻ ትስሕቃ ነይራ። ሶ ኣደን ሓትነን ኣይራኸባን እየን። ስለዚ ዋናታት ሃገርን ሸየጥቲ ሃገርን ግን ሓደ ይኩኑ። እቲ ጅግና ኣቦን እቲ ወኻሪ ኣቦ ሰብዓታት ጠንጢንዋ ድመፀን፣ እቲ ለቕላቒ ሃገር ዝሸየጥ ኢሉ ገዲፍዋ ድመፀን፣ እቲ ንህይወተይ ሙሉእ ክሳብ ዘለኹ ነዚ ህዝቢ ዝቃለ መሓላ ኣትየሉ እዩ ደው ዝበለ ህዝቢ፣ ደው ዝበለ ተጋዳላይ ሓደ ኣይኮነን። ስለዚ ሓትነን ኣደን ማለት እዩ። እሞ ሓትነ ደኣ እንታይ እያ ትብል ዘላ? ንዓይ ደዕበየት ኣደ ከመይ ገይራ እያ ነደይ ትዋራዘየላ? ኣደይ እኮ ዘይስከም ተሰኪማ፣ ዘይፅወር ተፀዊራ፣ ጠምያ ዓሪቓ፣ ንዓይ ጫማ እንዳገበረት፣ ክዳን እንዳገበረት፣ ተዓንጊላ ዘይኮነስ ጠምያ ከላ ንዓይ ትዕንግል ኣደ እያ ነይራ። እዋ። እሞ ሓትነይ ብሕሻ ኮይና መዓር ስለ ዘብልዐትኒ ንሓትነይ ከመይ ገይረ ትፈትዋ? ሓትነ እዛ ሕንቅል ሕንቅሊተይ ንዓይ ትቕጥቀጠለይ፣ ናይ ትቕጥቀጠህለይ፣ ሕጂ መዓር ስለ ዘብልዐትኒ ኣይፈትዋን። እፈትዋን። ልዕሊ ደይ ግን ኣይኽብራንን ኣይፈትዋን። ሕጂ እዞም እኩባት ሃመማ ማሕበር ጥሮታ ኣብዚ ሕጂ ሰዓት እንታይ ይገብርሎ? ምናልባት ኣብ ለንደን ተኻይዱ፣ ኣብ ሽወደን ተኻይዱ፣ ሓድሽ ነገር ኣይኮነን። ናይ ማሕበር ጥሮታ እዮም ግን ኩሎም እዚኦም። እዞም ማሕበር ጥሮታ ከዓ ሕጂ እንታይ እዮም ዝገብሩ ዘሎ? ኣብቲ ሃገር ዘሎ ሰላም ሕጂ እንታይ ክገብሩ? ክዘርግዎ ኣለዎም። ኣበይ ደኣ ነይሮም ደቂሶም ኢኻ ትብል ሕጂ? እንታይ እዮም ዝፈልጥዋ ድዮም ከዛ ሃገር እዚኣ? ኣነ ርግፀኛ እየ። ኣነ ከዳዕ እየ። ካባይ ንላዕሊ ሸሞንተ ዕፅፊ ኣለዎም። ንስኻትኩም ከዳዓት ኢኹም። ካባኹም ንላዕሊ ክድዓት ዘለዎም ግን እዚኦም፣ እዞም ማሕበር ኣረጋውያን። ምኽንያቱ ሃገር ኤርትራ ኣብ ትሕቲ ፌደሬሽን ተገዚኣ ከላ፣ ሰማእታትና እናተቐንፀሉ ከለዉ፣ ዓድታትና እንዳነደደ ከሎ፣ መሬትና ብባዕዲ እናተወረረ ከሎ፣ ራሕሪሖማ ዝመፁስ እንታይ ትምልከቶም ኤርትራ? ንህዝቢ ኤርትራስ ብምንታይ ደንጉፅሉ? ኣብዚ ክነስምረሉ ዘለና። ከዳዕ ከዳዕ፣ ጠላም ጠላም፣ ንህዝቢ ይከውን እዩ፣ ንሃገር እውን ኣይከውን። ከይዝንግዕ መንእሰይ ኤርትራ፣ ከይትዝንግዕ ህዝቢ ኤርትራ ብሓፈሻ፣ እዚኦም ማሕበር ኣረጋውያን ኣብ 70ታት፣ ኣብ 80ታት፣ ኣብ 90ታት ነዛ ሃገር እዚኣ ናፓል እናተጠብሰት ከላ ራሕሪሖም ናብርኦም ንስድርኦም ንክዕሉ ኣብ ዲያስፖራ ሰፊሮም ዘለዉ እዮም። ተመሊሶም ነዚ ሰላም እዚ፣ ነዚ ሕጂ ዘለናዮ ሰማእታት ከፊልና፣ ኣሽሓት ሚልዮናት ህዝቢ ኣዘናቢልና፣ ጥሪትና ተዘሚተን፣ ዓድታትና ባዲሙ ነዲዱ፣ ነዚ ሓራ ዝገበረት ኣደን ኣቦንስ እንታይ ትገብሮም እስኪ ንገሩኒ? ሓራ ዝገበረ ኣቦን ኣደንስ እንታይ ኢኻ ትገብሮ ነዚ? ነዚ መከራን ቅንጅሕትን ዝተሰከመ፣ ነዚ መስዋእትን ጥሜትን ዕርቃንን ዝተሰከመ፣ ነዚ ኩሉ ሕድሪ ሰማእታት ወይ ከዓ ታቦት ሰማእታት ዘይጠለመ መንግስትስ እንታይ ትብሎ? ኣብ ታቦት ትሰግድ ኢኻ እንዳ? ታቦት ሰማእታት ዝዓቀበ መን ድዩ? ታቦት ሰማእታት ሕድሪ ዘይጠለመ መን ድዩ? ካህን ድዩ? ጳጳስ ድዩ? ወይ እኩባት ማሕበር ኣረጋውያን ድዮም? ወይ ዕሱባት ድዮም? እዚኦም ማሕበር ኣረጋውያን ናትና ገበን ኣለና እሞ ሰለስተ ኣርባዕተ ዕፅፊ ናትና ገበን ኣለዎም። ኣይፈልጥዋን እዮም ሓደ ንኤሪትራ። ንኤሪትራ ንደርጊ ገዲፎማ መፂኦም። ንኤሪትራ ንኩሉ ኣብቲ ደሎ ባዕዲ ገዲፎማ። እንዳተናኸሰት ከማን ኣይሃነፅዋ። ንሕናስ እንተሓመቕና እንተሓመቕናሲ ሃገራዊ ሒዝና ስጋዕ ሳልሳይ ወራር ተዋጊእና ከማን። ስጋብ ሳልሳይ ወራር ተዋጊእናስ ሃገራዊ ሒዝና ኮልድ ዋር ወይ ዝሑል ኩናት መፂና ናብራና ክነኣሊ እኳ መፂና ንበል። ወይ ምፅዋር ስኢናዮ ነቲ ዕርቃን ንበሎ። ናትናን ናቶምን በበይኑ እዩ። ንሕና ሃገራዊ ሒዝና መፂና። እሶም ግን ሃገር እንዳተቃፀለት ገዲፎማ መፂኦም። ማይ ከማን ኣይከዓውላን፣ ሓንቲ ሸንኮር እዩ። ስለዚ ኤርትራስ ነዚኦም ድያ ትብፃሓስ ነቶም ታቦት ናይ ሰማእታት ደኽበሩ ወይ ናይቶም ናይ ታቦት ሰማእታት ደዓቀቡ ንመን እያ ትምልከት? እሶም ድዮም ክመርሕዋ ዘለዉ? እዞም ኣብዚ ዘለዉ ጓዋን እዮም ዝመርሕዎ። ነዞም ኣብዚ ዘለዉ ተረፍ መረፍ ድዮም ክመርሕዋ ዘለዎም? ብዛዕባኣ ክዛረቡ ዘለዎም ዋላ ንሳቶም እዮም? ብህሎ ንውዕሎም በበይኑ። ብህሎ ፈቐዳ እንዳ ባር ከይድካ ዝበሃል እዩ። ፈቐዳ ስቕ ኢልካ ኣብ ፅቡቕ ዓዲ ኮንካ ለፍ ትብል፣ ኣብ ሶፋ ኮንካ ትብሎ እዩ። ውዕሎ ግን ካልእ እዩ። ብውዕሎ ዝቃለሰላ ደኣ እምበር ብመልሓሱ ብህሎ ዝዛረበላ ንኤርትራ ኣይጠቕማን። ንኤርትራዊት ኣደ ዝድንግፀላ ልዕሊ መርሒነት ህዝባ ግንባር ኣሎ ኢልኩም ትሓስቡ? ልዕሊ እቲ ምረትን ቅንጅሕትን ብህይወቱ ከሎ ድሕልፍ ኣሎ ኢልኩም ትሓስቡ? ወረ ንምንታይ ኢኹም ግደፍዎ ነቲ መንግስቲ ኣረክብ ገለ መለ? መን ከ ክትዛረቡ ኣፍቂዱልኩም? ጓልኩም ወድኹም ሲ ክንደይ ከረስሕ እቲ ኣፍኩም? ዋላ ኮልጌት ጌርኩም ከ ደይትሓፅቡ ክንደይ ከትብዕልጉ? ኣብ ዓለም ብዕልግና እኮ ብመልሓስካ ተምፅኦ ብዕልግና። እቲ በዓለገታት ምዃንኩም ሲ ንነብስኹም ስለ ዘይትፈልጥዋ ጓልኩም ወድኹም ገሊኹም በጋሚን ዶ ዕድሜኹም ሙሉእ፣ ገሌኽን በጋሚንዶ ዕድሜኽን ሙሉእ፣ ገሌኽን ዕሱባት፣ ገሌኹም ዕሱባት። ንምንታይ ኢኹም ከምኡ ትብሉ? ሓደ መሰረታዊ ዕላማታት ክህልዎ ኣለዎ ሰብ። መሰረታዊ ዕላማታቱ ከይፈለጠ ስቕ ኢሉ ኮምፓስ ዘይብላ መርከብ ኣብ ዝጠወይካ ኢኻ ትጥወ። ክንደይ ሚድያታት ኮ ርኢና ኢና። ክንደይ ሚድያታት ዝለፍለፈ ረሳሕ መልሓስ ኮ ርኢና ኢና። ነዚ ኩሉ ረሳሕ መልሓስ ዝሓፀበ ግን መን ድዩ? ሓያል ህዝቢ ኤርትራ እኮ። ዘፍ ዘበለ መን ድዩ? ሓያል መሪሕነት ህዝባዊ ግንባር እኮ። ምናልባት በዚኦም ማሕበር ኣረጋውያን ሃመማ ክደናገር ዝኽእል ሰብ ኣይሰኣንን እንድሕር ኮይኑ፣ ሓደ ክልተ እሳቶም እንታይ እዮም ዝገብሩ? ባዕላቶም ኣይዛረቡን እዮም። ኣፍ ጨለ ክብሉ ንሓደ ገለ ሓምልዎ፣ ንሓደ ገለ ጸግዕዎ፣ ገለ ጆኻ ብልዋ፣ ገለ ጆኽ ብልዋ። ብፍላይ ኣብ ሓደ ሓደ ግዜ ኮምፓሱ ዝሰሓተ ሰብ ተሎ ስቕ ኢሉ ዝበልዎ እዩ ዝደግም። ዝበልዎ ተደልዩ ማውራጃ ይብል፣ ተደልዩ ውረድ ይብል፣ ተደልዩ ደይብ ይብል፣ ተደሓደ ይብል። ንፈትኖ። ዋ፣ ሃገር እኮ ኣብ ፈተና ኣቱ ድዩ ሃገር? ክንደይ ብሉጻን ሕሩያን ዝኸፈልና ንፈትኖ ትብል? ካብኡ ድኸፍእ ክመጸና ከል ካብኡ ጥዕም ኸፈና። ንምንታይ ኣብ ፈተነ ንኣቱ? እንኳን ብመንግስትን ብሃገርን ሲ ዋላ ብህይወትካ ከማን ኣብ ሓጢኣት ከይትኣቱስ ኣብ ፈተነ ይትእትወኒ ኢኻ ትብል። እንታይ ገደሰካ ኢኻ ኣብ ፈተነ ተእቱን ብዛዕባ ሃገርን ህዝብን? ክንደይ ምሩጻን ሕሩያን ዝተኸፍሉ። ውረድ ዋ፣ መን ከ ደይብዎ? ውረድ እዚኣ ክሓተኩም። መን ከ ደይብልዋ ደይብዎ? ክድይብ ከሎ እኮ ሳላ በሊሕ ርእሱ፣ ሳላ ጅግና ምዑት ዝኾነ ንዕድመ ንእስነቱ ሃገር ዝተቓለሰ መንግስቲ እኮ ኢኹም ትዛረቡ ዘለኹም። ብንጹር ንሓደ ሰብ ኣይዲኩም ትዛረቡ፣ ዓሽሽ ኢኹም። እዚ ሜድያ እዚ ናተይ ድመስሎ ሰብ ክህሉ ይኽእል እዩ። መርሓ መደብ፣ መደብ ደቂ ሓደ ልቢ። ናይ መን እዩ እዚ ሜድያ እዚ ግን? ናይ ህዝቢ እዩ። ንዓይ ክትዕኑ ክንደይ ሰብ ዘይመጸት? ዓቕሚ ረኺባ ኣይረኸበትን። መን ኣሎ? ሓያላት ኮማንዶ ኣለዉ እዚ ገዛ። ከመይ ገይሮም? ስለዚ እዚ ገዛ እዚ ናተይ ዝመስሎ ሰብ ኣሎ። እዚ ናይ ውልቀይ ናይ ሄኖክ ዝመስሎ ሰብ ኣሎ። ዓሻ ሰብ እዩ፣ ደንቆሮ ሰብ እዩ። እዚ ሜድያ እዚ ናይ ህዝቢ እዩ። እታ ሃገር ከኣ እቲ በዘላስ ንሓደ ውልቀ ሰብ ዝመስሎ ኣሎ። እስያስ ገለመለ፣ ዋ፣ 6 ሚልዮን እስያስ ከም ዘለና ኣይፈልጥን ድየ? ምርጫ ግበር፣ ዋ፣ መን ኢኻ እታ ከምኡ ትብል ዘለኻ? ናይ ምንታይ ምርጫ እዩ? ምርጫ ናይ መርዓ ድዩ? ዋላ ምርጫ ናይ ሕፀ ድዩ? ዋላ ምርጫ ናይ ዓሌት ድዩ? ምርጫ ናይ ሃይማኖት ድዩ? ናይ ምንታይ ምርጫ ኢኻ ክትገብር? ኩሉ ሰብ ኣንፈቱ ዝሰሓተ ሰብ ኣብዚ ዲያስፖራ ዘሎ። ንኹሉ ኢለ ኣይኮንኩን። እቲ ሕማቕ ነገር ዝዛረብ ዘሎ ግን ኣንፈቱ ዝሰሓተ ሰብ። ሓደ ሓደ ግዜ እናሕፈሮም ይኾኑ እምበር ጽሉላት እዮም እኮ ዝበዝሑ። ሰብ ክጽለል እንድሕር ጀሚሩ ኮምፓስ ዘይብሉ እዩ ዝኸውን። ዝዛረቦ ኣይፈልጥ፣ ዝኸዶ ኣይፈልጥ። ኣወል ፍቕሪ ሃገር ከም ዝደልየካ ኣይኮን፣ ጥዕም ጥዕም እንዳበልካ ኣይኮንካን። ፍቕሪ ሃገር ትዕድልቲ እዩ። ዕላማን ጽንዓትን ትዕድልቲ እዩ። ዝግዛእ ኣይኮነን። ጽኑዕ ክትከውን እንድሕር ኮንካ ክትዕደሎ ኣለካ። ካብዚ ኮፍ ኢለ ዘለኹ ነቕ ከብለኒ ዝኽእል ሰብ ተኾይኑ፣ እወ ናተይ ትዕድልቲ ሰንከፍ እዩ። ትዕድልቲ ናተይ ግን ብድሕረይ፣ ብቕድመይ፣ ብጎነይ ነቲ ዘለኹ ክስየፈሉ ኣለኒ። መሰፍየ ግን ትዕድልቲ እዩ። ስቕ ኢለ ይገዛእ ክኾን ኣነ ከይደ ካብ ሱፐርማርኬት። ትዕድልቲ ናይ ኣቦታተይ ዝወረስክዎ እዩ። መርገጺየይ ሓደ፣ ዘረባይ ሓደ፣ ዕላማይ ሓደ። እዚ ትዕድልቲ ዝተዋሃብክዎ እዩ። ናይ ነፍሲ ወከፍ ኤርትራዊ ከዓ ተዋሂብዎ እዩ። እቶም ዘይተዋሃቦም ግን እዚ ዝዛረብዎ ዘለዉ እዩ። ሓንሳእ ናይ ኣውራጃ ኾኑ፣ ሓንሳእ ናይ ሃይማኖት ኾኑ፣ ሓንሳእ ደጋፊ ኸውን፣ ሓንሳእ ተቃዋሚ ኾኑ። ሕጂ እዚ እንታይ እዩ? የለ። ሓንጎል እንድሕር ናብ ጽላለ ገጻ ተድህብ ኮይና መርገጺ ዝበሃል የብሉን ሰብ። ወስላታ ሰብ ከዓ ንሃገር ነብሱ ኣይከውንን። ወስላታ ሰብ ንሃገር ኣይከውንን። መርገጺ ዘይብሉ ሰብ ንሃገር ኣይከውንን፣ ንህዝቢ ኣይከውንን። እንኳን ንህይወቱ ከማን ኣይከውንን። ወስላታ ሰብ ኣብ ዝኾነ ይኹን ሕብረተሰብ ንነብሱ ከማን ክኸውን ብቑዕ የብሉን፣ ጓል ይኹን ወዲ። ዕሱብ ሰብ ከዓ ንሃገር ኣይጠቅም፣ ንህዝቢ ኣይጠቅም። ዕስብነት፣ ዕስብነት። ሄኖክ ክጅምር ከለኹ ሓንቲ ዕላማ ኣላትኒ። ሓንቲ ዕላማ እንታይ እያ? እታ ዕላማይ ከዓ እዚ ህዝቢ ብሓያል ስነ ኣእምሮኣዊ ኣቃውማ ተሃኒጹ ነታ ሕድሪ ሰማእታት ወይ ነታ ታቦት ናይ ሰማእታት ደው ኢሉ ለይትን ቀትርን ክስየፈላ ኣለዎ። ኣብ ዝሃለዎ ይሃሉ። ዕላማታቱ ንጹር ክኸውን ኣለዎ። ሓፋሽ እንቃሕ ወደብ ክብል ከሎ ህዝባዊ ግንባር ንጹር ራእይ። እንተዘይንቅሕ፣ እንተዘይውድብ፣ እንተዘይዕጥቕ ሃገር ኣይምመጸን። እዚ ከዓ ኩሉ ዕጥቂ፣ ቡምባ፣ ብረት ኣይኮነን። ሃገራዊ ንቕሓት እዩ። ሓያል ስነ ኣእምሮኣዊ ኣቃውማ ዘሎ ሕብረተሰብ ክትሃንጽ ብጸሎት ኣይኮንካን ትሃንጾ። ከፊሉሉ እዩ ዋጋ ህዝባዊ ግንባር። ጀማሂርና ከፊሎምሉ እዮም እናተረሸኑ። ነዚ ኣቃውማ እዚ ክተምጽእ ከላ ኣሜሪካ ኣይትረኽቦ፣ ጃፓን ኣይትረኽቦ፣ ቻይና ኣይትረኽቦን እዮም። ብጀካ ብዛዕባ ቢዝነሶም፣ ብዛዕባ ሃገርን ህዝብን ኣይዛረቡን እዮም። ዕሱብ ሰብ፣ ሓሳዊ ሰብ ከዓ መርገፂ ዝበሃል የብሉን ኣብ ህይወቱ ሙሉእ። እዚ ንሃገርን ህዝብን ዝጠቅም ሓሶት ንነብሱ ከማን ኣይጠቅምን። ንነብሱ ዝጠቅም ሰብ ቅድም መጀመርያ ክጅምር ከሎ ሓደ ንፁር ራእ ኣለዎ። ራእ ናቱ ንፁር እንድሕር ኮይኑ ኩሉ ግዜ ነታ ዘበርክታ ዓቕሙ፣ ዓቕሙ ከዓ ንፅርቲ እያ። ህዝበይ ይፈቱ እየ እንድሕር ክብል ኮይነ ናይ ህዝበይ ትንፋስ ከተንፍስ ኣለና። ናይ ህዝበይ ምረት ከዓ ንኩሉ ሻዕ ለይትን ቀትርን ዋጋ ክኸፍለሉ ኣለኒ። ህዝበይ መዓስ እየ ግን ነዚ ዋጋ ዝኸፍለሉ? ንህዝበይ ፋሕፋሕ ዘብል ኣይኮነን። ንህዝበይ ክጥርንፍ ኣለኒ። ብሓያል ስነ ኣእምራዊ ኣቃውማ ንህዝበይ ክጥርንፍ ኣለኒ። ንህዝበይ ክእክብ ኣለኒ። ምስ ህዝበይ ኢሂን ምሂን ክብል ኣለኒ። ድምፂ ህዝቢ ዘይትሰምዕ፣ ህዝቢ ከምዚ ኣሎ፣ መንግስቲ ኣሎ። እቶም መንግስቲ ትብል ሃገር ራሕሪሑ ዝመፀ ብዛዕባ መንግስቲ ክዛረብ ዓቕሚ የብሉን። ብዛዕባ ሕብረተሰብ ኣብዚ ዘለና ኮሚኒቲ፣ ብዛዕባ ኣብዚ ዘለና ንሕና ከይንጋገ፣ ኣብዚ ዘለና ብዞም ዕሱባት ማሕበር ኣረጋውያን ኣንፈትና ከይንስሕት፣ እዚ ክንዘራረበሉ መሰልናን ግቡእናን። ኮነሬል ሰራቒ፣ ብርጋዴር ሰራቒ፣ ጳጳስ ሰራቒ፣ ታራ ሰብ ሰራቒ፣ ሃገር ሰሪቑ፣ ሃገር ሸይጡ ዝመፀ ኣብ ዲያስፖራ ካልእ ሃገር ከቐውም እንተተዛረበ መን ኣምኖ ነዚ? መን ኣምኖ? ሰራቒ ሰራቒ እዩ። ከዳዕ ከዳዕ እዩ። ጠላም ጠላም እዩ። ንየመን፣ ንጅቡቲ፣ ንኢትዮጵያ ራሕሪሕና እኮ ኢና መፂና። እዚኦም ራሕሪሕና ዝመፃናስ ሕጂ ኣብ መንግስቲ ኤርትራ ዘሎ ነቲ ምረትን ቅንጅሕትን ዝኸፍል ዘሎ፣ ነቲ ሃገር ዝሃንፅ ዘሎ፣ ነዚ ሃገር እዚ ኣለኹልክ ድብል ዘሎ፣ ንሓያላን ኣብራኾም ዝሓምሸሸ፣ ንሓያላን ሓሞቶም ዘፍሰሰ መንግስቲ ሲ መን ኮንካ ኢኻ ኣብዚ ኮንካ ትዋራዘየሉ? መን ኮንኪ ኢኺ ኣብዚ ኮንኪ ክትዋራዘየላ ትኽእል? እንታይ ከ ዓቕሚ ኣለኪ? እንታይ ከ ዓቕሚ ኣለካ? ህውቱት እንድሕር ተዛሪብካ ስሒቕካ ትሰምዖ? እወ፣ ዘድልየካ ውሰድ። ካብ ህውቱት እውን ትረኽቦ ኢኻ። ኣንፈትካ ከስሕተካ ደልዩ፣ ኣንፈትካ እንድሕር ክስሕት ደሊኻ ንስኻ እውን ካብኡ ትገድድ። ንሱ ሓይሽ ካባኻ። ምኽንያቱ ኣንፈትካ ከስሕቱኻ ዝመፁ ሰባት ኩሉ ግዜ ካባኻ ሕሹ። እንታይ ንምንታይ እዮም ዝሕሹ? ነቲ ዝደለይዎ ገይሮም ኣለዉ። ንዓኻ ከስሕቱኻ መፂኦም፣ እወ። ኣንፈቶም ስሒቶም ንዓኻ ተስሒቶምካ ሰብ ሕሹ ካባኻ። ስለዚ ነብሲ ወከፍ ኤርትራዊ ኣንፈትና ከይንስሕት ኣብዚ ዲያስፖራ ናይ ነብሲ ወከፍ ኤርትራዊ ምርጫና ዘይኮነ ዕጫና እዩ። ክንነብር ከም ሃገር ኣብዚ ዓለም ከም ህዝቢ ኤርትራ ክንህሉ እንድሕር ኮይንና ኩሉ ሻዕ እንታይ እዩ? ሓያል ስነ ኣእምራዊ ኣቃውማ ኮይንና ገጥ ክንብል ኣለና። ገጥ እንተዘይኢልና ክንህሉ ኣይንኽእል ኢና ኣብዚ ዓለም። እዚ ንፅድቂ መንግስቲ ኤርትራ፣ እዚ ንፅድቂ ኣቦታት ኤርትራ ዝበሃል ነገር የለን። ንህላዌና፣ ንድሕነትና ከም ኣህጉር ኣብዚ ዓለም ክትህሉ እንድሕር ኮይና ኤርትራ ህዝቢ ክህልዋ ኣሎ። ህዝባ ኸዓ ሓደ መርገፂኡ ተሪር ክኸውን ኣሎ። ህዝባ ኸዓ ሓደ መርገፂኡ ንቑሕ ውድብ ክኸውን ኣሎ። ካብኡ ሓለፈ ተረፈ ሕጂ ምርጫ ገበረልና፣ ቅዋም ገበረልና። ሓደ ሓደ ግዜ ሓዱሽ ዝመስሎም ሰባት ኣለዉ። ሓዱሽ ቅዋም ክንብል እዝንና እኮ ተቐዲድና፣ ምርጫ ገበር እዝንና ተቐዲድና። ምርጫ ክገብር ዝኽእል፣ ቅዋም ክገብር ዝኽእል ብጀካ መሪሕነት ህዝባዊ ግንባር ኣብ ዝጠዓሞ ግዜን ሰዓት እንተዘይኮይኑ ኣብዚ መልሓስካ ርስሕ፣ ርእስኻ ሕመም፣ ጎላ ጎረሮኻ ንቐፅ ትገብሮ ነገር ኣነ ብመንግስቲ ይምሕልኒ፣ ግን ኣነ በዚኣ ምሕል እየ። በዚኣ ነቲ መንግስቲ መግደፎ በዚኣ ትገብሮ ነገር ዓቕምን ብቕዓትን ዘለዎ ሰብ ኣሎ? የለን። ክልፍልፍ ከ ወልፍልፍ። ብእግሮም ደኺሞም፣ ጎማታቶም ሓቂቑ፣ ማኪናታቶም ጎረሮኦም ነቒፆም ኣሎ ድዩ እቲ ናይ ቀደም? የለን። ሕጂ ማሕበር ኣረጋውያን ከዓ ተበጊሰኒ። እታ ንኢትዮጵያ ምኻድካ እያ ፀጊማታ ማሕበር ኣረጋውያን። ንኢትዮጵያ ጎብለል ኣንበሳ ኣሎ ኣብ ኣዲስ ኣበባ፣ ንኢትዮጵያ ጎብለል ኣንበሳ ኣሎ ኣብ ጎንደር፣ ዝቐርብ የለን። ሃዋርያ ኣይኮንኩን፣ ነቢ ኣይኮንኩን፣ ዝቐርብ ግን የለን ኣብኣ። ኮትፎ የለ፣ ፅብቕቲ ጓል የለ፣ ስርቂ የለ፣ ሓሶት የለ። ኩልኹም ኣብኡ ከይድኩም ተዓሲብኩም ትነብሩ ዝነበርኩም ሕጂ ኣይትረኽብዎን ኢኹም። ናይ ፃድቃን የለ፣ ናይ መለስ የለ፣ ዋላ ናይ ገለ የለ። እዚኦም ኩለኹም እንታይ ኢኹም? ዕሱባት። መን ክዓስበኩም ሕጂ? ንገዛእ ርእሳ ጉሪላ ማሕበር ለማኖ ትግራይ ኣብ 660 ኣላ፣ ዓንኬል ኣትያ ኣላ። እንታይ ትገብር እዚኣ? ገንዘብ ጥራሕ ተውፅእ። ምኽንያቱ እቲ ገንዘብ ቁፅሩ ስለ ዘይትፈልጦ ስቕ ኢላ ትህብ። ሓደ ክልተ ከምዚ ኣረጋውያን ግን ምእተው ምስ ሰኣኑ እንታይ ገብሩ? መሪፅና ኣለና መንግስቲ፣ ሕጂ ነቲ መንግስቲ ክመርፁ። ናይ እንዳመን መንግስቲ ክመርፁ? መን ድመረፆም? ህዝቢ እዩ። ኣነ ህዝቢ እንዴ? ኣካል ህዝቢ እየ። ክንደይ ማሕበር ጥሮታ እያ ኢና ንክመርፅ ኣብዚ ዕድሚኦም ሙሉእ ኣብዚ ፋም ፋም ዝበሉ። እንታይ እዮም ገብርዋ እዚኦም? ሓዊ እንዳተጠብሰት ራሕሪሖማ ዝመፁ። ህዝባ እምበር መሬታ እያ፣ መሬታ እምበር ህዝባ የድልየንን ኢሉ ህዝባ እንዳተሓረደ፣ ዓድታት እናተቓፀለ ራሕሪሖማ ዝመፁስ ሕጂ ንኤርትራ ንፈትዋ ኢና? ኣብ ብኸመይ መንቅፅፍ? ብኸመይ ዓንቀጽ እዮም ዝፈትዋ? ሽዑ ደው ምበሉላ እንተትፈትዋ። ከምዛ ኣቦና ስብሓት ኤፍሬም ዝብሎሲ፣ ኣብቲ ጽንኩር ኩነታት ንኹሉ ሰብ ሓደ ኣይኮነን። ጽንኩራት ጥራሕ እዮም ዝወጽዎ፣ ሓያላት ጥራሕ እዮም ዝወጽዎ። ኣብዚ ዝወጹ ግን፣ ኣብዚ ከይድካ፣ ኣብቲ ከይድካ፣ ኣብቲ ከይድካ፣ ሕጂ መመኽነይታ ፖለቲካ ምጥቃም ዝበሃል ኣሎ። ንመን ኢኻ እሞ ክተታልሎ? እንኳን ንፍጡር፣ እንኳን ንሰብ ዝሓስብ፣ ንኣድጊ ከማን ኤርትራዊ እንድሕር ኮይኑ ኣይተዳናግሮን ኢኻ። ኩሎም እዚኦም እኩባት ማሕበር ኣረጋውያን ዝገብርዎ ነገር ኣለ? የለን። እታ እንኮ ተንጸርጸሮም ዘላ ሕጂ ግን እንታይ እያ ተልኩምና? እዛ ጎብለል ዝበሃል ኣዲስ ኣበባ ዝኣምኑላ፣ ምንኣስ ጎብለል ኢሎም መቐለ ዝኣስቡላ፣ ኣዋልድ ክኣርዩላ ዝኸዱ ንጎንደር፣ ጎጃም፣ ባህርዳር እሞ የለን። ኣነ ርግጽ እዩ ትምክሕተኛ ደይኮንኩ፣ ርግጸኛ እሞ የለን። ፍተዋ ጽልዋ። መሓመድ ነጋሽ የለኻው፣ ኣረጋዊ የለኻ፣ ተስፋ ስላሴ የለኻው። ናብኣ ዝኸይድ እንተሎ ይኺድ እስኪ ንኺድ። እታ ጎብለል ዝበሃል እስኪ ኺዳ። ንሳ ምስ ጸገመቶም ግን መጋበርያ ጌርካ ኣብዚ ሕጂ ስቕ ኢልካ ሓዱሽ መንግስቲ መሪጸ፣ ሓዱሽ ስትራተጂ ገለ፣ ሓዱሽ ጌረ። እንኳን እዚኦም እኩባት ናይ ቱርኪ፣ እኩባት ናይ እዘን ንብለን ዘለና ናይ በዓል ሱዳን፣ እሳተን ከማን ዓቕምን ብቕዓትን የብለን ኣብ ሰዓት እዚ። ሰብ ይፍተዎ ኣይፍተዎ፣ ክቑሕሞ ጥራይ ዘለዎ። መሪሕነት ህዝባዊ ግንባር ተምሳል ሃዋርያ ናይ ህዝቢ ኤርትራ እዩ። ክኣምኖ ክደይኣምኖ ዘይኮነ፣ ፈትዩ ኣይፈትዎን፣ ክቑሕሞ ጥራይ ዘለዎ። ሓይሊ ህዝቢ ኤርትራ ክትንቅፍ ድኽእል ከኣ ኣብዚ ዘለዉ ኣረጋውያን ይኹኑ ኣብዚ ዘለዉ ዕስባውያን ከኣ ዓቕምን ክእለትን የብሉን። ኣብዚ ሶሻል ሜድያ ኣለኹ ብጎንኻ፣ ኣለኹ ብጎንኺ፣ ኣብ ጎጆኻ፣ ኣጆኺ፣ እንኳን ናብ ሩእዳ ዕሪ ኣብዚ ዳውን ዳውን ዝብል ሰብ የለን። እንኳን ኣቦኡን ኣዲኡን ደኣለ ከማን ሰብ የለን። ግደፍዎ ሃገር ከድሕን ድኽእል። ሰብ ክኣምን ዘይክኣምን ናቱ መሰል ኣለዎ። ብናተይ ትዕዝብቲ ናተይ ቀሊል ዓመት ኣይተቐመጥኩን ኣብዚ። እንኳን ኣብዚ ጭቕጭቕ ኢሎም ተዛሪቦም፣ ፍርቆም ደቂ ማሕበር ለማኖ ትግራይ፣ ፍርቆም ከኣ ኣብዚ ናይ መዘናግዒ ዝጥቀምሉ እንዳሕፈሮም እምበር ጽሉላት ክንሶም፣ ኣብ ጎንኻ ኣለና፣ ኣብ ጎንኺ ኣለኺ፣ ኣብ ከምዚ ኣለኻ፣ ኣጆኻ የለን። ካብዚኣ ምስ ወጸ ዝዝክራ የለን። ኣለኹም የለኹምን። እንታይ ደኣ ትገብሩ? መሕረቢ ጸሓይ። ሕሜታ እንተኾይኑ ሰብ እከብ፣ ቁም ነገር እንተኾይኑ ከኣ የለን ሰብ። ቆየቋ ተሎ ሰብ እከብ፣ ቁም ነገር ተሎ ግን የለን። እንታይ ኢኻ ክትብሎ ሕጂ? ማሕበር ጽሉላን፣ ማሕበር ዕቡዳት፣ ማሕበር ሕሜት፣ ማሕበር በለካ ለኽዓካ። እዚኦም እንታይ ክገብሩ ኣብ ኤርትራ? እንታይ ዓቕሚ ኣለዎም? እንታይ ክገብሩ ደኣ ካብዚኦም ኣድሒንኩም? ዓቕሚ ዘለዎ ኣሎ? የለን። ኣነ ርግጸኛ ኣለኒ ዝብል የለን። ነዛ ሃገር እዚኣ ፈትዋ፣ ዋ እንኳን ክፈትዋ ኣይፈልጥዋን ከማን እዚኦም ማሕበር ኣረጋውያን እዚኦም። ዕድመ ንእስነቱ ዝኸፈለላ፣ ኣብኡ ናፓል ተጠቢሱ ኣለኹልኪ ዝበለ፣ ሕድሪ ሰማእታት ታቦት ዘይጠለመ መንግስቲ ክዛረብ ዝኽእል ሰብ ኣሎ? ምን መንግስቲ እዩ ክዛረብ? ታቦት እዮም ከዞም ዝዛረቡ ዘለዉ። ኩሎም እዚኦም ሓኪሎም ዝወፁ ኮነሬል ንበሎ፣ ታራ ከምዚ ከማይ ንበሎ፣ ጀነራል ንበሎ፣ ጳጳስ ንበሎ፣ ታራ ቀሺ ንበሎ፣ እዚኦም ንኤርትራ ኣይጠቕምዋ ዘይኮኑስ ንኤርትራ ኣይንታያን እዮም። ነዚኦም ኩሎም እዚኦም ራሕሪሖማ ወፂኦም ነዚ ታቦት ናይ ሰማእታት ደው ዝበለ መሪሕነት ህዝባዊ ግንባር፣ ደው ዝበለ ኣብ ውሽጢ ኤርትራ ዘሎ ሚኒስትሪ ምክልኻል ይኹን ዋላ ህዝቢ ኤርትራ፣ እሱ እዩ ዋና ነታ ሃገር። ሰላም ቅድም ንዑ ትምልከት። እዚ ሕጂ ሰላም ጠራዕራዕ ዘብለኩም ዘሎ። ህላወ ኤርትራ ቅድም ንዑ ትምልከት። ራህዋ ናይ ኤርትራ ቅድም ንዑ ትምልከት። ምዕባለ ኤርትራ ኸ ቅድም ንዑ ትምልከት። ንዓይ ንዓኹም ራብዓይ ደረጃ። ራብዓይ፣ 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 ራብዓይ። ከም ህዝቢ ከይንብተን፣ ከም ህዝቢ ፋሕፋሕ ከይንብል ተዘይኮይንና፣ ነዛ ሃገር እዚኣ ኣለኹልኪ ብትንፋሰይ፣ ብሩሐይ፣ ብህይወተይ ዝበለ ቅድም ንዑ እያ ትምልከት። ሰላም ቅድም ንዑ ትምልከት። ሰላም ቅድም ንዑ የድልዮ። ራህዋን ብልጽግናን ናይቲ ሃገር ቅድም ንዑ የድልዮ። እሱ ኸኣ ባዕሉ ኣለዎ። ብረሃጹ ሃገር ሃንጽ ኣሎ፣ ብደሙ ሃገር ኣውሕስ ኣሎ። ኣብዚ ኾንኩም ትቋየቑ፣ ኣብዚ ኾንኩም ትጻረፉ፣ ኣብዚ ኾንኩም ትምድሩ ኸ እንታይ ትገብሩ? የለኹም። እንታይ ይምልከታ ንኤርትራ? ኣለካ ሓግዝ ከይብተን እታ ሃገር። ኣብ ዕላማኻ ጸኒሕኻ ኣጆኻ ንበል። ክትሕግዝ እንድሕር ደሊኻ፣ ክትጋደል ተደሊኻ፣ ኣሎ መሊኡ ገድሊ ኣብዚ ሃገር፣ ኣብዚ ዲያስፖራ። ደቂ ሰማእታት ደእለዩ ኣለዉ። ኣለ ሓሰውቲ ኢኹም ግን ኩላኹም። ሓደ ቆልዓ ወዲ ሰማእታት ደኣሊ የለን ካብዚኦም ማሕበር ኣረጋውያን። ሓደ እንኳን ስድራ ሰማእታት ደኣሊ የለን። ክትጋደሉ እንተደሊኹም ግን ተጋደሉ። ነቲ መንግስቲ ጥራይ ኣይኮነን ዝግደፍ። ኣደ ስዉእ ኣደ ኤርትራ እያ። ወዲ ስዉእ ወዲ ኤርትራ እዩ። ነዚ ከማን ኣይገበርኩምን ኣቶም ሰነፋት ፍንፉናት። ነዚ ዘይገበርኩምስ ብዛዕባ ሃገር ኤርትራ ዶ እቲ ሓደ ገለ ዶ? ንሱ ብጥሙይ ከብዱ፣ ብንቑጽ ጎረርኡ፣ ብቐዳድ ክዳኑ ስቲል ስጋዕ ሕጂ ኣብ ሃገር ኤርትራ ታቦት ሰማእታት ደየድፈረ እንተሎ መሪሕነት ህዝባዊ ግንባር። ኣሪጎም ዶ ዓብዮም ዶ ዋላ ኣብ ጉድጓድ እተው። ስነ ሓሳብ ህዝባዊ ግንባር ክብትን ይኽእል ኣሎ ሓያል ዝብል ተኸሎ ትሩፋ ጓሓፎ ድጓሓፍ ጥራሕ ኢኻ ትብል። ነዚ ኩሎም ትሩፋታት እዮም። ስነ ሓሳብ ህዝባዊ ግንባር እምበር ህዝባዊ ግንባር ዝበሃል ሰብ የለን። ስነ ሓሳብ ህዝባዊ ግንባር ኣብ ዓለም እቲ ዝሓየለ ሱር ዘለዎ እዩ። ኣብ ዓለም እቲ ዝሓየለ ስነ ሓሳብ ዘለዎ እዩ። ኣብ ዓለም እቲ ዝሓየለ ፍቕሪ ሃገርን ህዝብን ዘለዎ እዩ። ልዕሊ ህዝባዊ ግንባር ኣብ ኤርትራ ክትክል ኢሉ ዝሓስብ ተሎ ኣነ ንኩላኹም ከም ፍርዲ ከይመስለኩም እምበር ኩላኹም ልክዕ ስነ ሓሳብ ናይ ማሕበር ለማኖ ትግራይ ኣለኩም። ኩላኹም ኣብ ዓለም ዝተፈንፈነ ስነ ሓሳብ ዘለዎ ናይ ትግራይ እዩ። ንህዝቡ ይከውን፣ ንሃገሩ ይከውን፣ ኣብ ሓሶት፣ ኣብ ስርቂ፣ ኣብ ዝሙት ዝተዋፈረ ስርዓት ናይ ትግራይ እዩ። ንህዝቢ ትግራይ ቁማር ዝተፃወተሉ፣ ንህዝቢ ኣምሓራ ዝቐተለ፣ ንህዝቢ ኦሮሞ ጀኖሳይድ ዝፈፀመ፣ ንህዝቢ ኤርትራ ንብረቶም ዝዘመተ፣ እዚ እንዲ እቲ ስርዓት ትግራይ። እዚኦም ኩሎም እዚኦም ንብሎም ዘለና ሕጂ ከዓ ኩሕውሕ ዝብሉ ዘለዉ ገለ እኩባት ናይ ቱርኪ፣ ገለ እኩባት ናይ ሱዳን፣ ገለ እኩባት ናይ ኢትዮጵያ እንታይ እዮም ክገብሩ እዚኦም? መንእሰይ ብፍላይ ግን ኣነ ናተይ ኣውየ ዝፀቅጥ ማሕበር ኣረጋውያን ንኣዲስ ኣበባ መእተዊ ተኸሊኦም ሕጂ መንግስቲ ተመረፁ፣ ሕጂ 27 ክንኣትዋ ኢና፣ ዓርቢ ስቕለት መዓልቲ በቲ መስጊድ ኣሎ፣ በቲ ከዓ ሓደ ኮይኑ ሕጂ ኣስመራ ሰላማዊ ሰልፊ ክካየድ። ኣእምሮ ዘለዎ ይፀብፅቦ፣ ኣእምሮን እዝንን ዘለዎን ከዓ ይስማዓዮ። መሪሕነት ህዝባዊ ግንባር ተምሳል ሃዋርያ ታቦት ናይ ሰማእታት ዘየድፈረ እንተሎ እሱ ጥራይ። ከም ግቡእ ስገድሉ፣ ኣይንሰግድ እንተልኩም ኣፍኩም ሓዘሉ። ክትገብርዎ ትኽእሉ ነገር የለን። ዝዛረብ፣ ዝፀርፍ፣ ዝሓሚ ንህዝባዊ ግንባር ኣሎ። ንህዝባዊ ግንባር ክስዕር ዝኽእል ኣሜሪካ የለ፣ ቻይና የለ፣ ጃፓን የለ፣ ሓሶት ኩላ። ኩሉ ትሩፋ እዩ። ኤርትራ ዕድለኛ እያ። ህዝቢ ኤርትራ ዕድለኛ እዩ። መንግስቲ ኤርትራ እውን ዕድለኛ እዩ። ምኽንያቱ እዛ ሃገር እዚኣ ክትፍጠር ከላ ዕድለኛ ንዓኣ ዝኾኑ ህዝብን መንግስትን ወሊዳ እያ። ቅድሚ ነብሶም ነታ ሃገር፣ ቅድሚ ነብሶም ነታ ሃገር ዝበሃል ዘሎ ወይ ንሰማእታቶም ዋጋ ዝኸፍሉ ቦታት ኣለዉ፣ ኣዴታት ኣለዋ። ስለዚ እዚ ሕጂ ኮምፓስካ እንዳሰሓትካ ሓድሽ መንግስቲ ቅይር ኣሎ። ገለ ሰብ ሓድሽ መስሎ እከብ። ዋ፣ ክተት እኮ ርኢና ኢና። ብሩህ ተስፋ ርኢና። ልቺ ዶ ጸልማት ዶ ርኢና። 14 ጉጅለ ዶ ማስቲካ ርኢና። ኣበይ እሞ ክትበጽሑ ኢኹም? ገለ ገለ ግን ኣንፈትኩም እናሰሓትኩም ብምወላ ወይ ብዘይጠቅም ስኢልኩም ሓንጎልኩም ስለ ዘይትፈልጡ ናይ ወልቅኹም ጭንቀት ክህልወኩም ይኽእል እዩ። ጭኑቕ ሰብ ኣብ ላይፍ ክኣቱ የብሉ። ጭኑቕ ሰብ ኣብ ማስ ሜድያ ክከታተል የብሉ። ጭንቀቱ ኣብ ውሽጢ ገዝኡ፣ ጭንቀቱ ምስ ስድራ ቤቱ፣ ጭንቀት ምስ ሃገር ዘተኣሳሰር ኣይኮነን። ኣብ እንዳ ባር ከይዱ ብዛዕባ ሃገር ዝሰብኽ ሰብ እንድሕር ኣሎ ሃገራዊ ኣይኮነን። ኣብ እንዳ ባር ከይዱ ብዛዕባ ሃይማኖት ዝሰብኽ ተሎ ሃይማኖታዊ ኣይኮነን። ሃገር ኣብ እንዳ ባር የላን፣ ሃይማኖት ከ ኣብ እንዳ ባር የለን። ኣብ ማስ ሜድያ ኮንካ ሕሜታ ሃገር እውን የለን። ሃገራዊ ይገብረካ እዩ። ስኢልካ ምሕማይ፣ ምፅራፍ ገለ መለ ኣይኮነን። ስለዚ ሃገራዊ ክትከውን ሓያል ስነ ኣእምራዊ ኣቃውማ ኣብ ሓንጎልካ ኣቱ። መጀመርያ ናትካ ዕላማታት ኣነፅር፣ ዕላማታትካ ዘይኮነ ኣብ ዕላማታትካ ጽናዕ። መሰረታዊ ዓወት እኮ ኣብ ዕላማኻ ምጽናዕ እምበር ካልእ ዋጋ ዘለዎ ከይመስለኩም። ንኹሉ ጽንኩር ዋላ ማሕበራዊ ህይወትካ ኣብ ዕላማኻ ጽኑዕ ክትከውን ኣለካ። ዝመፀ እንተመፀ ክትሰግሮ ክትክእል ኣለካ። እሱ እዩ እቲ ዓወት ዝበሃል። ዓወትካ ድምር ናይ ከርተት ዝበልካዮ፣ ናይ ዝተጋደልካዮ፣ ናይ ዝተፀረፍካዮ፣ ናይ ዘሕለፍካዮ ሽግር እኮ እዩ። ካልእ እኮ ትርጉም የብሉ። ተደሚሩ ተጠርኒፉ እዚ ሕጂ ዓወት ይበሃል። እዚ እንታይ ሕጂ? ቅድም መሰረታዊ ዕላማታትካ ኩሉ ግዜ ኣብቲ ዕላማኻ ምጽናሕ፣ እዚ እቲ መሰረታዊ ዓወት ዝበሃል። ኣብኡ ዝኣምን እንተሎ ይድሕን፣ ኣብኡ ዝኣምን እንተሎ ይነብር። ካብኡ ሓለፈ ተረፈ ግን ብማሕበር ኣረጋውያን፣ ብማሕበር ዲጂታላውያን ንሃገር ኤርትራ ክቕይር ዝኽእል ሓይሊ ኣሎ እንተኢለ ክድውለሉ ይኽእል። ዋላ ተቃዋሚ፣ ዋላ ትግራዋይ፣ ዋላ ደብረፅዮን እንተለካ ኣብዚ ከማን ንሃገር ኤርትራ፣ ንመንግስቲ ኤርትራ ክስዕር ዝኽእል ሓይሊ ኣሎ እንድሕር ትብል ኮይኑ ዓሻ ጥራይ፣ ደንቆሮ ጥራይ። ሓደ ስቕ ኢሉ ባሃይም እንስሳ ኣብ ኤርትራ ዘይተወልደ ኣድጊ ማለት እዩ። ብሓፂሩ ኣብ ኤርትራ ዝተወልደ ኣድጊ ከማን ሕጊ ኣሎ። ዘይገዝኡ ሰብ ይሪኣትኒ ኣድጊ። ስለዚ እዛ ሃገር እዚኣ ዕድለኛ ሰብ ኣለዋ። ስለምንታይ እንተ ደኣ ኢልና ሰማእታትና ክስውኡ ከለዉ ሲ ዓወት ንሓፋሽ ኢሎም። ሓፋሽ ከዓ ለይትን ቀትርን ንዕኦም ታቦቶም ከይድፈር ለይትን ቀትርን ታቦት ሰማእታት ድሕሉ ተሎ ህዝብን መንግስትን ኤርትራ ኣብ ውሽጢ ሃገር ዘሎ፣ ኣብዚ ዲያስፖራ ዘሎ በላዒ ጀላተ፣ መልመፂ ጀላተ ኮፍ ኢሉ ሃገር ክቕይር ኣብዚ ኮይኑ ኮፍ ኢሉ ሃገር ከልምዕ ድኽእል ግን የለን። ብህሎን ውዕለን በበይኑ ስለ ዝኾነ ንሃገርካ ብዘለካ እጃም ኣበርክት። ክትጋደል ተደሊኻ ግን ሓንቲ እንኳን እንታ ዝቐለለት ስድራ ሰማእታት እለ። እልፊ ዕሱብ ወዲ ዕሱብ ግን ኣብ ኤርትራ ዘሎ ለውጢ ክመጽእ ኣለዎ። ዋላ ሰላም ተኾነ፣ ዋላ ሰላም ኣብ ዋጋ ዕዳጋ ዝእቱ ህዝቢ የብልናን። ክትፈልጥዎ ዘለኩም ማለት እዩ። ኣብ ዋጋ ዕዳጋ ዝኣቱ ህዝቢ የብልናን። ኣብ ዋጋ ዕዳጋ ከዓ ንሕና ሃገርና ኣይንእቱን ኢና። ስለዚ ነፍሲ ወከፍ ኤርትራዊ ቅድም ኣብ ዕላማታትካ ምጽናዕ እዚ ዓወት ምዃኑ ክፈልጥ ኣለዎ። ዕላማታትና ክንጸንዕ ሕራይ። ምርጫ ግበር። ናይ እንዳመን ምርጫ? ምርጫ ኣኽላባት ዋላ ምርጫ ደማሙ? ምርጫ ኣባጊዕ ዋላ ምርጫ ከብቲ? ምርጫ መንግስቲ፣ መንግስቲ ኤርትራ ኣብቲ ዝጥዕሞ፣ ኣብ ደስ ዝበሎ ግዜ ንዕኡ ነቲ ሃገር ከሰጉሞ ዝኽእል ሰዓትን ዕለትን እንተዘይኮይኑ፣ ምርጫ ግበር ኢላ ኣሜሪካ ኣይትቕይሮ፣ ጃፓን ኣይትቕይሮ፣ ማሕበር ኣረጋውያን ኣይቅይርዎ፣ ማሕበር ለማኖ ዕሱባት ኣይቅይርዎ። ፍተዉ ኣይትፍተዉ፣ ምርጫ ዝግበረሉ ሰዓትን ዕለትን ቅድም ንህዝብን መንግስትን ኤርትራ ውሽጢ ሃገር ዘሎ። ኮለል ኣይትበሉ። ኩላኹም ሃገር ሸይጥና ዝመጻና፣ ሃገር ክሒድና ዝመጻና ንዓይን ንዓኹም ኣይምልከትን። ንዓይን ንዓኹም ኣይምልከትን። ድምልከት ነይሩ ተትኸውን ነዛ ሃገር እዚኣ ራሕሪሕናያ ክንመጽእ ከለና ሕድሪ ሰማእታት ጠሊሙ ዝመጸስ ብዛዕባ ናይ ሰማእታት ሕጊ እንታይ ይዛረቡ? ብዛዕባ ናይ ሰማእታት ሃገር እንታይ ይዛረቡ? ከምዚ ከማይ ሓደ ለኽባጥ ሃዳሚ ኣብዚ መጺኡ መንግስቲ ምርጫ ክግበር ኣለዎ፣ ከምዚ ክግበር ኣለዎ፣ ከምዚ ክግበር ኣብ ድሕሸካ ሰፊርካ ከምኡ ኣይኮነን። ምርጫ ክትገብር ቅድም ዋጋ ክፈለላ። ኪድ ግንባር ቡሬ፣ ኪድ ኣብቲ ግንባር ባድመ፣ ኣብኡ ኮፍ በል። ሽዑ ምርጫ ኢልካ ሕተት። ኣለኹልኪ በላ ነታ ሃገር ቅድም። ኪድ ዓዲ ሃሎ ገርገር ሃገር ህነጽ ቅድም። ሽዑስ ምርጫ ግበረለይ ኢልካ ተዛረብ። ኣብ ካናዳ፣ ኣሜሪካ፣ ጃፓን፣ ኤውሮጳ ኮንካ ምርጫ ክግበር ኣለዎ፣ ምርጫ ክግበር። እዚ ከይድካ ነታ ኣዴኻ ትግራይ በላ። ኩላኹም እዞም ዕሱባት ናይ ትግራይ እንዲኹም ከይድኩም ነቶም ተጋሩ ከምኡ በልዎም። ምርጫ ክገበረሎም ደብረጽዮን ካልኣይ ምክትል ፕረዚደንት ኮይኑ ባዕሉ፣ ዋ፣ ሃገረ ትግራይ ትበሃል የለን እሞ ፕረዚደንት ናይ ትግራይ ኣይትበሃል ኢልኩም ምርጫ ግበሩ። ካብኡ ሓለፈ ተረፈ ንኤርትራ ዘለኹም ኩላኹም ገዋኑን ደቂ ገዋኑን እልፊ ጥርቁያትን ደቂ ጥርቁያትን ኣእምሮ ኣስሒታ ሰብ መሳዕስዒ ትጥቀመሉ ዘላ ፌስቡክ ዝኾነ ኤርትራዊ በዚ ክርዕድ የብሉን፣ በዚ እውን ሕማቕ ክስምዖ የብሉን። ሶሻል ሜድያ ኢለኩም እየ፣ ሓደ ዓቢ ውቅያኖስ እዩ። 70% ጓሓፍ እዩ። ደስ ዝበሎ ኣብዚ መጺኡ ክስዕስዕ ይኽእል እዩ። ተደልዩ ክዳኑ ኣውጺኡ፣ ተደልዩ ማዕኮሩ ከምዚ ናይ ዑመር ኣውጺኡ፣ ተደልየን ከምዚአን ዝብለን ዘለና በዓል ኣልማዝ ብጃማ ገይረን ዝስዕስዓ ገለ መለ ድሌቱ ክገብር ይኽእል እዩ ሰብ። ምኽንያቱ 70% ጓሓፍ እዩ። 30% ብግቡእ ትጥቀመሉ እንተኾይኑ ግን ሓፋሽ እንቃሕ ወደብ ተጠቐመሉ ንህላዌና ጥራይ እዩ። ንድሕነትና እዩ፣ ንኻልእ ማንም ኣይኮነን። ስለዚ ኣብዚ ኣቲና ሕንቅል ሕንቅሊተይ እንተዘይኣተና ወይ ሕንቅል ሕንቅሊተይ እንተዘይበልና ተመራጺ ይኸውን። ምኽንያቱ መንግስቲ ምርጫ ገበር መንግስቲ ከም ዝኸውን መንግስቲ ኤርትራ ኣብ ኤርትራ ዘሎ ጥራይ ኢና ንሕና ቅድም ኩነታትና ንፈልጥ፣ ቅድም ጎረቤትና ንፈልጥ፣ ቅድም ውሕስነት ሃገርና ንፈልጥ፣ ቅድም ህንጸት ሃገርና ነረጋግጽ፣ ሽዑ ምርጫ ንገብር። ንመን ኢኻ ምርጫ ትገብረሉ? ነዚኦም ኣብ ዘሎ በውራጃውያን ኡይ ድብሉ? ነዞም ብዓዲ ኡይ ድብሉ? ነዞም በዞም ብጎደበ ኢልካ ኡይ ድብሉ? ነዚኦም ዲኻ ምርጫ ትገብረሎም? ከም ናይ ኣኽላባት ክዋድኡ ደሊኻ? ምርጫ ቅዋም ክግበር ከሎ ቅድም ነቲ ህዝቢ ሓያል ስነ ኣእምሮኣዊ ኣቋውማ ከተስምረሉ ኣለካ። ሓያል ስነ ኣእምሮኣዊ ኣቋውማ። ዲሞክራሲ ሰብ እንዳቐተልካ ምኻድ ኣይኮነን። ዲሞክራሲ ማኪና እንዳቃጸልካ ኣይኮነን። ዲሞክራሲ ጽርግያ እንዳፈሓርካ ኣይኮነን። ዲሞክራሲ ዝበሃል ቅድም ናይ ዲሞክራሲ ሕብረተሰብ ክትሃንጽ ኣለካ። ኣይኮነን ስቕ ኢልካ። ኣሜሪካ ድሕሪ 40ን ገለን ዓመት እያ እዚ ቅዋማዊ መንግስቲ ወይ ከዓ እዚ ቅዋም ናይ ሃገር ኣጽዲቓ። ትጥቀመሉ ኣይትጥቀመሉን እያ። ጸሊም ኣሜሪካ ትቐትሎ መን ሓተካ? ጻዕዳ ኣሜሪካዊ ተኾይነ መን ሓተኒ ንዓይ? ኣበይ ደኣ ኣሎ እቲ ቅዋም? ሰብ ሰብ እዩ። ባይታን ቦህሎን ውዕሎን በበይኑ። ዝኾነ ኤርትራዊ ክፈልጦ ዘለዎ እዚ ቅዋም ቅዋም እንዳልካ ብኣፍካ ጽርግያ ጽርግያ ምድራፍ ጣቋ ዘለዎ ኣይኮነን። ቅዋም ክንገብር ንዓና ጥዕመና፣ ቅዋም ክንገብር ልዕሊ መንግስቲ ኤርትራ ዝደልዮ የለን። ቅዋም ግን ኣብቲ ዝጥዕሞ ሰዓትን ኣብቲ ዝጸበቐ ግዜን መሪጽና ደኣ እምበር ብማሕበር ኣረጋውያንን ብማሕበር ዕሱባት ናይ ማሕበር ለማኖ ትግራይን ቅዋም ኣብ ኤርትራ ክጸድቕ ኢልኩም ትሓስቡ ሰብ ተለኹም ግዜኹም ኣይትህልኹ። ጓልኩም ወድኹም ጭንቀት ኣለኩም ወሳዕስዑ። ሳዕስዑ ስቕ ኢልኩም ለይቲ ሳዕስዓ፣ እተን ኣንስቲ ሳዕስዓ፣ እቶም ኣወዳት እውን ሳዕስዑ ስቕ ኢልኩም። ካብኡ ሓለፈ ተረፈ ግን ነዚ ህዝቢ ብዝደሎ ስቕ ኢልካ ሆ ሆ ሕሜታ ተትኾን ኣብዚ 4,000 ምስ ተኣከብኩም፣ ጸርፊ ተትኾን ኣብዚ ምስ ተኣከብኩም፣ እቲ ሰብ ኣሕፊርዎ እዩ እምበር ኩሉ ጽሉል እዩ። ግን ጽሉል እየ ከይብልሲ ኣሕፊርዎ እዩ። ናተይ መርገጺ እዚ። ስለዚ ኩላህና ኣብ ከምዚ ከይንኣቱ ህዝብና እንታይ ክገብር ኣለዎ? ቅድም ቀዳድም ህይወቱ ክፈልጥ ኣለዎ። ናብራና ንኣሪ፣ ናብራና እንዳዓረና ኸዓ ደቂ ሰማእታት ንእለ፣ ስድራ ሰማእታት ንእለ፣ ገዛ ንስርሓለን ነተን ስድራ ሰማእታት፣ ንመንግስቲ ጥራይ ኣይኮነን። ደቂ ሰማእታት ነምህሮም፣ ጽባሕ ንግሆ ነታ ሃገር ክኾኑ። ብሉፃን ሕሩያን ዝኸፈልናላ ሃገር ኣብዚ ስቕ ኢልካ ብዋጋ ዕዳጋ ናይዞም ኣብዚ ዘለዉ ሸቀጥቲ ኮሚደረ ናይ ማሕበር ለማኖ ትግራይ ብኸምኡ ትቕየር ሃገር የለን። ኣነ ይምካሐ ነዞም ኣብ ዘለዉ ኩሎም ጉማማታት፣ ኩሎም ነዚኦም ናይ ወያነን ወዲ ወያነን እንኳን ኢለኩም እየ፣ ካብዚኣ ዝሓልፍ እንኳን የለን። ዕድመ ክብሪ ነቲ ዘይቅየድ ዘይፀዓድ መሪሕነት ህዝባዊ ግንባርን ህዝቢ ኤርትራን ኣብ ውሽጥን ኣብ ደገን። ብዘካ ነቶም ሓደ ክልተ ኣብ ዘለኹም ለሓስቲ ጓልኩም ወድኹም ኣእምሮኹም ስሒትክን ኣእምሮኹም ስሒትኩም ነቲ ህዝቢ ሰላም ሃብዎ። ደሊኹም ኪዱ፣ እናተንቤን ክሰግሩ ኪዱ። ደሊኽን ኪዳ፣ ክትስዕስዓ ደሊኽን ከዓ ሰዓስዓ፣ ክዳንክን ክተውፃ ደሊኽን ኣውፃ። መዓስ ሕጂ ኾንክን ጀሚርክን? ገሌኽን ናይ ጡብ ትዛረባ፣ ገሌኽን ናይ ሰለፍ ትዛረባ፣ ገሌኹም ናይ መዓኮር ትዛረቡ፣ ገሌኹም ናይ ገለመለ። እዚ እንዲ ትመፅእ ዘሎ። ስለዚ ኩሉ ሰብ ሕፊርዎ እምበር ስክሉ ኢኹም ተበልኩም ምግናን ኣይኮነን። ሓራይ ካልእ ሓደ ኣገዳሲ ነገር፣ ኣነ ኤርትራዊ እየ እንተኢለ በዚኣ ኤርትራዊ ክኸውን ኣለኒ፣ በዚኣ ኤርትራዊ ክኸውን ኣለኒ። ክልተ ምስሊ ሒዘ ኤርትራዊ ምኻድ ከ ኣብ ሶሻል ሚድያ ኣሎ። ኣነ ኤርትራዊ እየ ሃገራዊ እየ እንተኢለ ብሄኖክ ብገፀይ ብድሕረይ ብጎነይ ኤርትራዊ ክኸውን ኣለኒ። ብድሕሪ መጋረጃ ካልእ፣ ቅድሚ መጋረጃ ካልእ፣ ፌስቡክ እናብዛሕኻ ኣስማት እናቐየርካ በቲ ሓደ ሓላይ ሃገር በቲ ሓደ ኸ ኣዕናዊ ሃገር። ኣብ ዓለም እታ ዝፀልኣ ክጅምር ስጋዕ ሕጂ ዝሰ ኣነ ሄኖክ ሄኖክ እየ፣ ንሄኖክ ክቕይረኒ ዝኽእል በዛ ስመይ ጥራይ። እንኳን ኣብዚ ኣብቲ እንዳለማኖ ከይደ ኣነ ከምኡ እየ ዝገብር። ገሊኹም ፓልቶክ ኒክኔም ካልእ ትቕይሩ፣ ገሊኹም ናይ ፌስቡክ ኒክኔም ካልእ ትቕይሩ፣ ገሊኹም ንሄኖክ ሰማይ ጠቀስ ተኽብርዎ፣ ገሊኹም ኳ ቁልቁል ኣፉ ትደፍእዎ። ሓደ ሰብ እዩ። ንምንታይ? ዋይ እንታይ እዩ ጥቕሙ? ለሓሲ ብያተ ተኾንካ ለሓሲ እንዶ፣ ሓፃቢ መዓኮር ተኾንካ ኩን እንዶ፣ እንታይ ፀገም ኣለዎ? ሞያ እኮ እዩ፣ የኹርዓ እኮ እዩ። ሓፃቢ መዓኮር እንድሕር ኮንካ ሞያኦም እንዲ እዞም ኩሎም ኣኽላባት ኣብ ኣዲስ ኣበባ ዝነበሩ ኣብ ገለ ዝነበሩ ብዛዕባ ሃገረ ኤርትራ ዘይፈልጡ ንሃገረ ኤርትራ ዝተጋዲሎም ዕድመ ንእስነቶም ዝኸፈሉ መሸም ዝሸጥዋ ካብኡ ዝኸፍእ ኣሎ ድዩ? ነዴኻ ምሻጥ ማለት እኮ እዩ። ነቦኻ ምሻጥ ማለት እኮ እዩ። ሓደ ቆልዓሲ ሓንጊርዎ ከይዱ ነይሩሲ ነቦኡ እንታይ ኢሉ ሓቲትዎ መስለኩም? ኣንታ ኮስቶ ወደይ ምስ ዓበኻስ እንታይ ክትገብረለይ ኢኻ? ከምታ ነቦኻ ዝገበርካሉ ኢልዎ። ነቦኡ ከዓ ጉሒፍዎ እዩ ብገደል። እታ ልቡ ምሽት ኢላ። ተረዲኹም? እዚኦም ነታ ኤሪትራ ደም ዝኸፈሉ ዓፅሚ ዘኽፈሉላሲ እንታይ ገይሮማ? ኣብ ኣዲስ ኣበባ ከይዶም ሸይጦማ። ንመለስ ሸይጦምሉ፣ ንሃይለ ማርያም ሸይጦምሉ፣ ንደብረፅዮን ሸይጦምሉ። እዚኦም እዮም እኮ ኤርትራውያን ተባሂሎም ሓለይቲ ኤርትራ። ኣብ ኣዲስ ኣበባ ከይዱ ዋጋ ዕዳጋ ዝኣተወላ ምስ ማሕበር ለማኖ ኣነ ኤርትራዊ ዝብል መንነት ከማን ኣይምሃብኮን። ሓንቲ መዓልቲ ስልጣን እንኳን ዘዝወሃበኒ ሓንቲ መዓልቲ ካልእ መዓልቲ መግደፎ ሓንቲ መዓልቲ ስልጣን ተተዋህበኒ መንነት ኤርትራ ሂቦምኒ ከምዚ ዓይነት ሰባት። ዋጋ ዕዳጋ ዝኣተወላ ንኤርትራ ንጅግና ሰማእታት ዝተኸፈልናላ ሃገር ኣብ ኣዲስ ኣበባ ኣብ መቐለ ኣብ ኣኽሱም ኮይኖም ዋጋ ዕዳጋ ዝኸፈሉላ እኩባት ኣረጋውያን እንታይ ይገብሩላ ነዛ ሃገር እዚኣ? እኩባት ዕሱባት እንታይ ይገብሩላ ነዛ ሃገር እዚኣ? መንነት ከማን ኣይግብኦምን። ነቲ ዘዕበየ ነቲ ጅግና ጨጓር ዳንጋር ሰሓል ዝገደፈ ገዲፍካስ ኣብኡ ኮይድካ ኸ ሻድሻይ ወራር እኮ ንሕና ኢና። እወ ንሕና እኮ ንባፅዕ ኣውፂና። እወ እዚ ደይኮነኒ ዶ ማሕበር ኣረጋውያን ዝገብሮ ዘሎ? ሻድሻይ ወራር ሻድሻይ ወራርና እዩ። ፈንቅል ፈንቅልና እዩ። ናፅነትና ከማን ናፅነትና እዩ። ነዚ እንድሕር ኮይኑ ሕጂ እዚኦም ኤሪትራውያን ብክልተ ገፅ ዝኸዱ ዘለኹም እቶም ዝኸፍኣኹም ካንሰር ናይዚ ሃገር ኢኹም። ንምንታይ ግን ክይዱ ለሓሱ ከምቶም ዝልሕሱ እንድሕር ደሊኹም ግደፉ። ሃገራውያን እንተኾንኩም እጃምኩም ኣበርክቱ። እንታይ ምፅኦ ብክልተ ስም ጌርካ ኣብዚ ፌስቡክ ወይ ኣብ ፓልቶክ ኣብ ገለ ናዕቢ ትፈጥር? ሓንሳእ ምስ ከልቢ ተውፅና፣ ሓንሳእ ምስ ደብረፅዮን ተውፅና። እንታይ ዝገበርና ሰባት ኢና? ምፃእ እንዶ እንታይ ኣለካ ፀገም ኣለካ? ኩስቶ እየ ንዓኻ ሄኖክ ከምዝን ከምዝን ኣነ ርድኢት ኣለኒ፣ ከምዝን ከምዝን ኣለካ ተስፋ ይርጋ፣ ስለዚ ናትካ ከምዚ ክገብረካ እዩ። ምፃእ እንዶ ኤርትራዊ እንድሕር ኮንካ። ሓደ ለዋሲ ብሑቕ ግን በቲ ሓደ ሃገራዊ መስል፣ በቲ ሓደ ከዓ ሓደ ካብ ወያነ ዝኸፍእ። ስለምንታይ ኢኹም ክልተ ፌስቡክ ትጥቀሙ? ስለምንታይ ካብ ሓደ ንላዕሊ ፌስቡክ ትጥቀሙ? ደሽካ ሰሎሙን እንድሕር ኢለ ደሽካ ሰሎሙን ደሽካ ክኸውን ኣሎ። በቲ ሓደ ካብ ሰበይቲ ካብ ወያነ ዝኸፍእ ሙሽሙሽ ሓፃቢ ቆሙሽ ትኸውን፣ በቲ ሓደ ካብ ኤርትራዊ ክመስልካ ዒዕ ዒዕ ብል። ኣብ 24 ፖስት ትገብር፣ ኣብ ገለ ባህልታት ፖስት ትገብር፣ ኣብ ገለ ገለ ፅሑፋት ተውርድ። በቲ ሓደ ከዓ ነቶም ሃገራውያን ቁልቁል ኣፉ እንዳደፍአ ሕማቕ ነገር እንዳገበረ ከዓ ሰላም ይኸልኦ ነዚ ህዝቢ። ዋይ ስለምንታይ? ኩላኹም ትሰምዑኒ ኣለኹም፣ እቶም ከምኡ ትገብሩ ሰረቕቲ። ሓደ ሓደ ኢለ ሽም ክጽውዕ ኣይደልን እየ። እንተ ትጽውዕ ኸኣ እቲ ህዝብና እውን ቀልጢፉ ኣይርድኦን እዩ። ሓቂ እየ፣ ኣጠቓቕማ ሶሻል ሚድያ ኩላህና ኣይንፈልጥን ኢና፣ ግን ሎሚ ዝተዛረብካዮ እንድሕር ጽባሕ ንግሆ ዘይሰምዓካ ኮይኑ ሰብሲ እንታይ ትገብሮ? ትደክም ኢኻ ርእስኻ፣ ዋላ መልሓስካ እውን ትነቅጽ ኢኻ። ጎረሮኻሲ ትነቅጽ። ንምንታይ ኢልካ ኢኻ ዓንገረር ትብል ዘለኻ? ክስቶ ሚሉ ሎማዓንቲ ከምዚ ንኣቢሳ እንተ ሚሉ ሕጂ ሰብ እንታይ ክገብር ኣለዎ? ከጽንዓ እዩ ዘለዎ። ንዓይ ክኣምነኒ ይኮን፣ ግን ንሚሉ ከጽንዓ ኣለዎ። ከምኡ ዘጽንዕ ህዝቢ ኣለና? የለን። የለን። ደይ ንስኻ ምምሳል ኣብ ዓለም እቲ ዝኸፍአ ሕማም እዩ። ኣነ ኣነ ክመስል ኣለኒ። ኣነ በታ ንእሽተይ ደላትና ኣበርክቶ ህዝበይ ይፈትየ፣ ሃገረይ ይፈትየ ተኢለ በታ ንእሽተይ ደላትና ኣበርክቶ ከበርክተላ ይደለኒ። ኣነ ኣብ ኤውሮጳ ስለ ዘለኹ ኣነ ከምዚ ኣለኒ፣ ኣነ ከምዚ እየ ትገብር፣ ኣነ ከምዚ እየ ትገብር። በታ ሓደ ኸዓ ሃገር ክሸይጥ ድሕር ድሕር ኮይነ ይሕተት ምዃኑ ንፈልጦ ዲና? ዝኾነ ኤርትራዊ ክፈልጦ ዘለዎ ኣብዚ ዘለናዮ ዘመን፣ ኣብዚ ዘለናዮ ግዜ ክንዕሹ ኣይግባኣናን እዩ። ምኽንያቱ እዛ ኣህጉር ዓለም ነንሕድሕድካ ኣቃቲላ፣ ነንሕድሕድካ ኣባኢሳ፣ እሳ ሰላም ክትነብር ዘይኮነት ሃብቲ ናትካ ክትዘምት እያ ትጎይ ዘላ። ሃብቲ ናትና ክዘምቱ ነንሕድሕድና ዘይምርድዳእ ክህሉ ኣለዎ። ነንሕድሕድና ዘይምርድዳእ ከ እንታይ እዩ? እቲ ሓደ ገጹ ከዊሉ ወዲ ተንቤን ኮይኑ ዝዛረብ፣ በቲ ሓደ ኸኣ ኤርትራዊ ኮይኑ ዝዛረብ። እንታይ ኢኻ ክትጠቕማ ንኤርትራ? ንኤርትራ ሓንሳእ ወጺኻላ። እቲ ሓደ ሓደ ግዜ ክርኢ ከለኹ፣ ኣብ ከምኡ ክዕዘብ ከለኹ፣ ዋእ፣ እንቋዕ እዚ መንእሰይስ ወጻላ ነዛ ሃገር እዚኣ ትብሎ ሰዓት ኣሎ። ምኽንያቱ ሓደ ከውግሕ ዝኽእል ሰብ ተኾይኑ፣ ሕማቕ ኤርትራውን ሕማቕ ሓጺንን የለን። በታ ዓቕሙ ግን ከበርክት ኣሎ። በታ ዓቕሙስ ኣለኹልካ ሃገረይ ክብል ኣሎ። ኣብዚኣ ኣለኹልካ ሃገረይ ኢልካ በታ ገጽካ እንተዘይበርኪትካስ እንታይ ትገብረላ ንኤርትራ? ካብ ክትህሉ ዘይክትህሉ፣ ካብ ዜጋኣ ደይ ዜጋኣ ክትከውን ይሕሻ ንኤርትራ። ካባኹም ደቂ ተንቤን ይሕሹ። ደቂ ተንቤን። ምኽንያቱ እሶም ዕላማ ኣለዎም። ኣብዚ መጺኦም ተጸረፉና፣ ኣብዚ መጺኦም ሰላም ተኸልኡና፣ ሓዶ ሓቆም እዩ። በርከ ፖለቲካ እዩ። ኣንጻርና ስለ ዝኾኑ ኣንጻርና። ከመይ ገይረ ቅየሞም ነዚኦም? ኣነ ከ ጸበል ማጨሎት ናይ ኣቡነ ኣረጋዊ ለኽዮም ኣለኹ ድየ? እቲ ሓቀኛ ታሪኽ ናቶም ተርእየ፣ እሶም ከኣ ሓቀኛ ኹን ኣይኩን ከኣ ክልፍልፉ ኣለዎም። ስለዚ ቅየሞም ኣይቅየሞም እየ። ጸልኦም እወ፣ ኣንጻር ናተይ እዮም ጸልኦም። ይቕየሞም ግን ኣይኮንኩን። ንመን ትቕየም እንተኢልኩምኒ፣ ነዞም ክልተ ኣስማት፣ ሰለስተ ኣስማት፣ ክልተ ገጽ፣ ሰለስተ ገጽ ሒዞም ነዚ ህዝቢ እዚ ሰላም ከሊኦሞ ዘለዉ ኣብዚ ሶሻል ሜድያ፣ ካብ ነዚኦም ጸልእ። ኩሉ ግዜ ኣነ ኣነ እየ፣ ኣይፍለጥን እየ፣ ኣነ በሊሕ እየ፣ ኣነ ጅግና እየ፣ ኣነ እኮ ከምዚ ገይረ እየ ደሽክዕ፣ ኣነ እኮ ከምዚ ገይረ እየ። ሓንሳእ ኣነ ኣብ ኣሜሪካ እንዳተቐመጥኩ ናይ ሱዳን ፌስቡክ ኣውፅኤ። እዚ ነቶም ዓሸሹ ሓንጎልኩም ደቂሱ ዘሎ ናይ 21 ክፍለ ዘመን ዘይኮነ ናይ 17 ክፍለ ዘመን ሒዝኩም ዘለኹም ምዕቡላት ክመስለኩም ይኽእል እዩ። ሓንጎል ግን ተቐይሩ እዩ ብዘመን እዚ። ሓንጎል ናይ ወዲ ሰብ ተቐይሩ እዩ። ብናይ 17 ክፍለ ዘመን በዚ ሕጂ ዘለኻዮ ኣይተሽክዖን ኢኻ ንሰብ። ኣይተሽክዖን ኢኻ። በዛ ደላትካ እጃምካ ከተበርክተላ ንኤርትራ፣ ኣነ ኤርትራዊ እየ፣ ኣነ ኤርትራዊት እየ። ስለዚ እዚኣን እዚኣን ኣለካ ጉድለት ወይ ከዓ እዚኣን እዚኣን ኣለትካ ኣወንታ ምባል ንሓውኻ ንሓፍትኻ፣ እዚ ካብቲ መሰረታዊ ዕላማታት ንደልዮ ንዓና ዝጠቕመና እዩ። ኩሉ ግዜ ኣነ ከምዚ ክብለኩም ከለኹ ንጭርሖ ኢለ ኣይኮንኩን ዝብለኩም፣ ትርጉም ኣለዎ። ሓደ ልቢ ክንውንን ኣለና፣ ኢድን ጓንትን ክንከውን ኣለና። ብሓሳብና ኣብ ዲያስፖራ ብሓሳብና ብብረት ብገለ ኣይኮነን፣ ብሓሳብ ተጋደልቲ ክንከውን እንተደሊና፣ እወ ካብቲ ግንባር ብሬድዮ ንላዕሊ ምስ ተጋደልና ክንጋደል እንተንደሊ፣ ነዛ ሃገር እዚኣ ክንሃንጻ ደሊና፣ ካብቲ ኣብቲ ግንባር ዘሎ ንሕና ምሃነጽና ክንሃንጽ እንተንደሊ፣ ኣብዚ ከለና ዘይሃነጽና፣ ኣብዚ ከለና ዘይተጋደልናስ ኣብ ኤሪትራ ኮይና ንገብረላ ነገር ኣሎ? ብመልሓስካ የለን። ሃገር ክትሃንጽ ገንዘብ ኣወፍየላ፣ ንህንጸት ሃገር ዝኸውን ኣወፍየላ ረሃጽካ። ከይዳ ኣብ ወርሒ ሓደ ዓመት፣ ኣብ ዓመት ሓደ ወርሒ ኣገልግል ወይ ናይ ሓደ ወርሒ ደሞዝካ ሃብ። ከምኡ ገይሮም በዓል እስራኤል ሃኒጾም ሃገሮም። ደቂ ሰማእታት ሓግዝ። እዚ ዘይገበርካላስ ንኤርትራ ለውጢ ክተምጻላ፣ መንግስቲ ክትቅይረላ፣ ወይ ኣነ ፌስቡክ 3004 ኣውፅኤስ ንሃገር ኤርትራ ተኸላኺለላ። ኣነ እኮ ከምዚ ገይረ እየ ደዳናግር፣ ኣነ እኮ ከምዚ ገይረ ተዳናግሮ ነብስኻ ተዘይኮንካ ደዳናግር ሰብ የለን። ናይ ብርግጽ ክነግረኩም፣ ተማ ከምኡ ተዋፊርኩም ዘለኹም ንነብስኹም እዮም ተተዓሻሹ። ዝጸላእኻዮ ንጉስ ዝፈተኻዮ ቁልቁል ኣፍካ ከርኩር ኣይትገብሮን ኢኻ። ንዓኻ እዩ፣ ብዛዕባ ሃገራውነት ንስኻ ኣይትምንጥሎን ኢኻ። ከምኡ ስለ ዝገበርኩም ግን እዛ ሃገር እዚ ካልእ ለውጢ ክመጽእ እዩ፣ እዛ ሃገር እዚ ካልእ ክመጽእ እዩ፣ እዛ ሃገር እዚ ከምዚ ክገብር እዩ። ኖ፣ ነፍሲ ወከፍ ኤርትራዊ እጃሙ ከበርክተላ ባዕሉ ክኸውን ኣሎ። ሓደ ገጽ ሒዙ ክመጽእ ኣሎ። ሓደ ባህሪ ሒዙ ክመጽእ ኣሎ። ሓደ ቅንዕና ዝኾነ ከዓ ሒዙ ክመጽእ ኣሎ። ስለዚ ኣብ ከምዚ ተዋፊርኩም ዘለኹም ከዓ ይኣኽለኩም። እንታይ ገበርኩም? ነብስኹም ኣይተሽክዕዋ። ካብ ካልእ ምዕባለ ውሰድዎ። ካልእ ምዕባለ ኣሎ መሊኡ። ሓደ ኣካል ንኹን፣ ሓደ ተምሳል ንኹን፣ ሓደ ልቢ ንወንን፣ ሓደ ቅልጽም ከዓ ከም ንወንን። በበይንኻ እንተጸኒሕኻ ከምዚ ዶ ክመሽመሽ ኢኻ ትብል። እዚ ኩሉ ግዜ ከምዚ ክብል ኣሎ። ወይ ከምዚ እንተኢሉ ነዚ ዝሰብሮ የለን፣ ነዚ ዝኣትዎ የለን። ኣብ ከምኡ እንተዘይኣምን ኤርትራዊ ካልእ የለን። ስለዚ ኣብ ሓንጎልና ኩሉ ግዜ ሓያል ስነ ኣእምሮኣዊ ኣቃውማ እንተለና፣ ኒኩለር ናይ ራሻ፣ ኒኩለር ናይ ኣሜሪካ፣ ኒኩለር ናይ ሰሜን ኮርያ ንዓና ኣይስዕረናን እዩ። ድስዕር ነይሩ ተትኸውን ንዓና ምሰዓረ። ካብዚ ዝሓለፍናዮ 27 ዓመት ዝኸፍእ ኲናት የለን ኣብ ኤርትራ። ካብዚ ንላዕሊ ንኤርትራ ሽግር ዝመጻ የለን። ኤርትራ ግን ሰጊራቶ፣ በጺሓቶ፣ ነቲ ድብጻሕ ከዓ በጺሓ። ኣብ ልዕሊ ኤርትራ ክዋጢ ዝኽእል ሰብ ክህሉ ይኽእል እዩ። ክዋጢ። ኤርትራ ከም ዘይትኸውን 6 ወርሒ ገይራ፣ 6 ወርሒ ገይራ እንታይ ትገብር ኣላ? 6 ወርሒ ገይራ ባድመ ንምንታይ ተዓጽዩ? 6 ወርሒ ገይራ ንምንታይ ተኸፊቱ? ኣብ ዝደለዮ እዚ ምውጣይ። ክትዋጢ ትኽእል ኢኻ። ኣብቲ ሓቀኛ ተግባር ግን የለኻ። ስለዚ እሶም እቶም ከምዚኣ ትገብሩ ዘለኹም ሰባት ከዓ ይኣኽለኩም። ዝያዳ መወዳእታ ክብሎ ዝደለኻ እቶም ሸቃጦ። ክንደይ ሸቃጦ ኣለዉ ኣብ ሶሻል ሜድያ? ብስም ህዝቢ ምሽቃጥ፣ ድምፂ ህዝቢ ምሽቃጥ፣ ሃገራዊ ደቂ ኤረይ እንዳልካ ምሽቃጥ፣ ኤርትራውያን ኣሕዋተይ ሓፍተይ እንዳልካ ምሽቃጥ፣ ኤርትራዊ ተመሲልካ ብውሽጢ ኣብ ውሽጢ ረብሓኻ ምሽቃጥ። ክትሽቅጥ ጽቡቕ፣ ክትምዕብል ጽቡቕ። ንምንታይ ኢኻ ትምዕብለሉ ዘለኻ ግን? ካብ ምንታይ ዝተበገሰ እዩ? ኣብ ሸቐጥ ዓለም ዝተዋፈረ ንሃገር ኣየድሕንን እዩ፣ ንደቁ ጥራይ እዩ ዘድሕን። ኣብ ቢዝነስ ዓለም ዝተዋፈረ ኣብ ሚኒስትሪ ምክልኻል የለን፣ ኣብ ረብሕኡ ጥራይ እዩ ዝጉይ። ከማይ ኩኑ ኣይኮንካን ትብሎ ንሰብ። ካብቶም ኣቦታትና ግን ክትመሃር ኣለካ። ገንዘብ ደሽክዖም ነይሮም ተትኾኑ ኣቦታትና ኣዴታትና ኣይምሃለናን ብህይወት ስጋዕ ሕጂ። ቀደም ግን ኣብ ሳሕል ከሎ ጠቕሙ ፈሊጦሞ እዮም፣ ንገንዘብ ጉድኣቱ እዮም ፈሊጦሞ። ኣተዓጥቓ ስረን ኣከዳድና ክዳንን ጠፊእዎም ኣይኮነን፣ ልዕሌና ፈልጥዋ ነዛ ዓለም። ኣብ ከምኡ ግን የለዎም። ኣብ ስርቅን ምጥፍፋእን ዝተዋፈረ ሰብ ከዓ ንሃገር ኣይጠቅምን። ዝጠቕሙ ነይሮም ተትኾን እዞም ኩሎም ዝፈርሱ ዘለዉ ሰረቕቲ ጓሓላሉ ኣይምሃለናን ከዓ ንሕና ከምኡ ምጠፋእና። ነዚ ጠቕሚ እዚ እንድሕር ትፈልጥ ኮንካ ኣየናይ ንዓኻ ደኹርዓካ? ሄኖክ ኣነ እንታይ ደኽብረኒ? ኣነ ህዝበይ ደኽብረኒ። እቲ ገንዘብ ዳ ወሸለ ሒዘዮ ረሂፀ ክበልዕ ኣለኒ። ረሂፅካ ድምፅኻዮ እንተበላዕኻዮ ፅቡቕ፣ ተተኸደንካዮ ፅቡቕ፣ ተቐመጥካዮ ፅቡቕ። ከምዚ ዓይነት ሸቂጥካ ከምዚ ዓይነት ጌርካ ግን ግደፎ እቲ ሃገራውነት ኣብ ሸቐጥ ዓለም። ወይ ገጠምቲ ኩኑ ወይ ተርጎምቲ ኩኑ ወይ ከዓ ድሌትኩም በሉ፣ ድሌትኩም ክትገብሩ ትኽእሉ ኢኹም። ምኽንያቱ ኣብዚ ዩቲዩብ ሓንቲ ደርፊ ሲ 100,000 ግዜ ትሽየጥ ኣላ። ሓንቲ ደርፊ ናይ ሓደ ሰብ እኮ እያ። ፅብቕቲ ጓል ገብረሉ ስእሊ ካልእ ገይሩ ንዓኣ ኤዲት ገይሩ ኣብኣ ኣእትዋ። እታ ድምፂ ግን ንሳ እያ። ዋናታት የብሉን። ገሊኦም መይቶም እዮም፣ ገሊኦም ሓሚሞም እዮም፣ ገሊኦም ከዓ ኣብ ኤርትራ እዮም ዘለዉ። ነቲ ሓደ ከዓ ናይ ፅቡቓት ኣወዳት ጌርካ ከምኡ ትገብሮ። እዚ ከምዚ እንዳገበርካ ኣብዚ ቢዝነስ ናይ ዩቱብ ከዓ ተዋፊርኩም ዘለኹም። ቢዝነስ ፅቡቕ እኳ እንተኾነ ግን ብህዝብን ብድረሃፅሉ ህዝብን ግን ኣይትፃወቱ። ይኣኽለኩም። ስለዚ ኩሉ ግዜ ኣብ ከምዚ ዓለም ስለ ዝኣተና፣ ኣብ ከምዚ ዓለም ስለ ዝተዋፈርና ከዓ ንሃገር ኣይንጠቅምን ኢና። ምናልባት ሎሚ ቀዳማይ ክፋል ክገብሮ እየ ካይትበልኩምኒ ትድውሉለይ እውን ኣለኹም። እቲ ግዜ ስለ ዘይብለይ ክቕበለኩም ኣይክእልን እየ። ስለ ዝጀመርኩ ግን እዚኣ ቀዳማይ ክፋል፣ ፅባሕ ግን ንህዝቢ ዕድል ክህብ እየ። ኩላህና ክንዛረብ ከለና ግን ኣብቲ ሪያሊቲ፣ ኣብቲ ህሉው ኩነታት፣ ኣብቲ ክውን ክንገብሮ ንኽእል፣ ቅድም ንሕና ክንኮኖ ንኽእል ክንፈልጥ ኣለና። ንሕና ንገብሮ ቅድም ክንፈልጥ ኣለና። ደለናዮ ደረጃ ክንፈልጥ ኣለና። ደለና ናትና ብቕዓት እውን እጃምና ክነበርክተላ ኣለና። ንሃገር ኾነልኪ እየ እንድሕር ኢልካ ኣብ ኣሜሪካ፣ ኣብ ካናዳ፣ ኣብ ኤውሮጳ ክትኮና እንተደሊኻ ትኸውን ኢኻ። ኩሉ ሰብ ግን ክኸውን ኣይደልን እዩ፣ ብመልሓሱ ጥራይ ድኸውን። 10 ቅርሺ ንመዓልቲ ሰብ ዝስእን የለን። 10 ቅርሺ ንመዓልቲ እንድሕር ኣለዎ፣ 10 ቅርሺ ንወርሒ ንኤርትራ ዘወፍየላ ሰብ ግን የለን። የለን። ኣብ ዓመት 120፣ ኣብ ዓመት 120 ንኤርትራ ደወፍየላ ሰብ የለን። እንተ ንህንፀት፣ እንተ ንሰማእታት፣ እንተ ንስድራ ሰማእታት። ነዚኣ ዘይገበርካላስ ነቲ ዘሎ መንግስቲ ክነዓንዎ ኢና። እዚ ገለ እዚ ሕልሚ ማሕበር ለማኖ ትግራይ፣ ሕልሚ ማሕበር ለማኖ ትግራይ ይሰርሕ ግን ኣይሰርሕን ግን ብፍላይ ኣብ ሶሻል ሚድያ ኢለኩም 150 ካብ 100 ኣነ ይምካሐ ምስቶም ዝምካሐሎም ብፆት፣ ምስተን ዝምካሐለን ብፆት ነዛ ሃገር እዚኣ ይምካሐለ። ሓደ እንኳን ብዝተፈጥረ ፈጠር ዝተወልደ ሜድያ ወለድ ካብ 3 ሰሙን ትሓልፍ ሜድያ እንተላ እንትፍ በሎ ኣብ ርእሰይ። ካብ 3 ሰሙን እታ ዝነውሐት ከዓ ወርሒ ግበርዋ። ኩሉ እዚ ሜድያ እዚ ከዓ ኣብ ትሕቲ ቁፅፅርና ጌርና ፋምፋም ኣቢልና ጓሓሒፍናዮ ኢና። ዋላ ሕጂ ተተወለደ ከዓ ድንቕነቕ ዘሎ ከይመስለኩም እዚ ህዝቢ ድንቕነቕ የለን። ብምንም ተኣምር ኣይትሰከፉ፣ ኣይትሸገሩ። እቶም ዝሓምዩ ሕመዩ፣ እቶም ዝሕስዉ ሓስዉ፣ እቶም ነታ ሃገር ኣላኺዖም ገለመለ ማሕበር ኣረጋውያን ሃመማ ጥሮታ ከዓ ዝገብርዎ ነገር የለን እሞ ኣጆና ኣይንሕመቕ፣ ኣይንሕመቕ እንዳልኩ ናይ ሎሚ ምሸት መደረ ኣብዚ ክዓጹ እየ። ብዛዕባ ኩሉ ነፍሲ ወከፍ ኤርትራዊ ግን ኣብ ልቡ ክገብሮ ዘለዎ እንታይ ተማሂርና፣ እንታይ ክንምህር ኣለና፣ ነዚ ከዓ ኩሉ ግዜ ኣብ ልብና ክንገብሮ ኣለና። ኩሉ ሰብ ክፀዓድ የብሉን። ኩሉ ሰብ ብሕልንኡ ክሰዓር የብሉን። ቅድም ሕልንኡ ክፍትሽ ኣለዎ። ብሕልናኻ ፅቡቕ ዘይገበርካ ፅቡቕ ኣይትመንን። ብኣፍካ ኣይትምንን። ቅድም ብሕልናኻ፣ ንዓኻ ንሕልናኻ ድዕግብ ቅድም ግበረላ ነቲ ሃገር ነቲ ህዝቢ። ንኤርትራ እንታይ ክንገብረልኪ ኢና ክንብል ኣለና። ከምዚ ግበርልና፣ ከምዚ ግበርልና። እቶም ኣብኡ ዘለዉ ኣብቲ ግንባር ዘለዉ ሓንቲ ክዳን ኣብ ዓመት ዝወሃቡ፣ ሓንቲ ጫማ ኣብ ዓመት ዝወሃቡ፣ ከምዚ ገይሮም ፃርፃር ኣይበሉላን። ኢልካ ዝሕሸካ ኮንካ ኣብዚ ነዛ ሃገር እዚኣ ንምዕናው፣ ነዛ ሃገረ ሰማእታት ንምብልሻው ለይትን ቀትርን መልሓስካ ተርሕስ ዘለኻ፣ ብፍላይ ሶሻል ሚድያ I'm sure 100% እንኳን 3 ሰሙን ኢለኩም ኣለኹ። ካባይ ትረፍስ ካብ ሚኒስትሪ ምክልኻል ጥራይ ከማን ዝሓልፍ የለን። ትምክሕቲ ይምካሕ ስለ ዝኾንኩ እየ ብሶሻል ሚድያ። ንምንታይ እየ ድምካሕ? ኣብዚ ኣዘዝቲ ግንባር፣ ኣዘዝቲ ቦጦሎኒ፣ መራሕቲ ጋንታ ኣብዚ ኣለዉ። ስለዚ ትገብርዎ ነገር የለ፣ ተምፅዎ ነገር የለ። ሃተሽተሽ ዝበለ ፈደሽደሽ ዝበለ ካብ ብመልሓሱ ክግዕር ይኽእል እዩ። ኣብቲ ሓቂ ሪያሊቲ ግን ንህዝቢ ኤርትራን መንግስቲ ኤርትራን ክቕይር እየ ድብል እንተኾይኑ፣ ቅድም ንሱ ቁልቁል ኣፉ ተደፊኡ ነታ ነብሱ ደላ ሓይኹ ኣብ ማሽን ኣትዩ ሓድሽ ሰብ ዝሰርሕ ከይዱ ዝሰሓል ከይዱ ዝሰርሕ ንኤርትራ ዋጋ ክፈልላ ክትኸዱ ተደሊኹም ኩላኹም ማሕበር ኣረጋውያን ከይዱ ንዕና ይንሰሓል ከይዱ ሰሓል ከይዱ ዝዛረብ ተሎ ከዓ ኩልኹም ጥርኑፋት ናይ ቱርኪ፣ ጥርኑፋት ናይ ሱዳን፣ ጥርኑፋት ናይ መቐለ፣ ጥርኑፋት ናይ ኣኽሱም ትገብርዎ ነገር ግን የለን። ስለዚ እዚኣ እንዳበልኩ ሎም ምሸት በዚኣ ክዓጽየ ሓንቲ ጽብቕቲ ሙዚቃ ከጋብዘኩም እየ። ቅድሚ ምግባዝ ግን ክብርን ሞጎስን ነቶም ዘይጸዓዱ ጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እዮም ከዓ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰሰናዩ ልዋም ለይቲ። ሓንቲ ከመይ ዝመሰለት ሙዚቃ ከስምዓኩም እየ። ቀዳማይ ክፋል ንጽባሕ ግን ከመይ ዝመሰለት ጌርኩም ከዓ ትገልጽዋ። ሕጂ ግን ኣብ ሓንቲ ደርፊ ከጋብዘኩም እየ ማለት እዩ። ተመስገን ትብል ብቁራስ እንጌራ፣ ተመስገን ትብል ብቁራስ እንጌራ። ነቢ፣ ነቢ፣ እሙንተኻ ሓቂ ነቢ፣ ነቢ፣ እሙንተኻ ሓቂ። ድላይካ ትሰርሕ ምልኣተ ዓወት ፈጺምካ ብስራሕ ተጉዕዝ። ዓቕምኻ ትፈልጥ ነፍስኻ ኣሚንካ። ፍቅር ዘይትብል ጃህራ ዘይወፅእካ። ነቢ፣ ነቢ፣ እሙንተኻ ሓቂ ነቢ፣ ነቢ፣ እሙንተኻ ሓቂ። ወግዒ ደሚቓኒ ሽምዓ ከም ዘይትጠፍእ ኣሚንካ፣ ካብ ሎሚ ጽባሕ ከም ዝሓይሽ ተነቢኻ። ትንቢትካ ኣይተረፈን እወ ትንቢት ኮይኑ፣ ንምድረ በዳ እንድዩ ናብ ገነት ቀይሩ። ኪኖ ትጽድግድግ ናይ ሽግር ደበና፣ ምህላው ተበስር ከም ዝዘንብ ማና፣ ምህላው ተበስር ከም ዝዘንብ ማና። ተመስገን ትብል ብቁራስ እንጌራ፣ ተመስገን ትብል ብቁራስ እንጌራ። ነቢ፣ ነቢ፣ እሙን ተኻሓቂ፣ ነቢ፣ ነቢ፣ እሙን ተኻሓቂ። ነቢ፣ ፈሰሙርካ ትወፅእ ከም ትኪ። ፍጡር ሰብ ዲኻ መለኮታዊ ሓይሊ። ነቢ፣ ካብ ዓላቂ ዝፃባእካ። ነቢ፣ ኣካቢካ ገይፅካ ተውፅኦ ኣፅፋርካ። ነቢ፣ ነቢ፣ እሙን ተኻሓቂ። ነቢ፣ ነቢ፣ እሙን ተኻሓቂ። ወርሒ ደሚቓ ንሽምዓ ከም ዘይትጠፍእ ኣሚንካ፣ ካብ ሎሚ ጽባሕ ከም ዝሓይሽ ተነቢኻ። ትንቢትካ ኣይተረፈን፣ እወ ትንቢት ኮይኑ፣ ንምድረ በዳ እንድዩ ናብ ገነት ቀይሩ። ኪደት ጽድግድግ ናይ ሽግር ደበና፣ ምህላው ተበስር ከም ዝዘንብ ማና፣ ምህላው ተበስር ከም ዝዘንብ ማና። ነቢ ጨዳድ ማዕበል፣ ነቢ ወዳ ቀይሕ ባሕሪ፣ ነቢ ኣይክማህን ትብል፣ ነቢ ዋዕስ ናይዛ ምድሪ፣ ነቢ ንስኻ እንዲኻ መዝገበ ምስጢር ዓለም፣ ነቢ ንሓቂ ተድምዕ፣ ነቢ ፍጹም ዘይትዕዘብ፣ ነቢ፣ ነቢ እሙን ተኻሓቂ፣ ነቢ፣ ነቢ እሙን ተኻሓቂ። ነቢ ኣይትጠራጠር ብሓደ ክልተ፣ ነቢ ከማን እዮም ትንቢትካ ጽባሕ ምስ ተጋህደ፣ ነቢ ንስኻ እንዲኻ ናይ ታሪኽ መምህር፣ ነቢ ቃልን ተግባርን ብሓደ ተሰምር፣ ነቢ ተኻሓቂ፣ ነቢ፣ ነቢ ተኻሓቂ። ነቢ ጨዳድ ማዕበል፣ ነቢ ወዳ ቀይሕ ባሕሪ፣ ነቢ ኣይክማህን ትብል፣ ነቢ ዋዕስ ናይዛ ምድሪ፣ ነቢ ንስኻ እንዲኻ መዝገበ ምስጢር ዓለም፣ ነቢ ፍጹም ዘይትዕዘብ፣